كابانا ختنددو هاليلويا كتتصريو كم ورقي كتتصرينا هاليلويا بحوي كتحلفنا كم يخونلنا بمنفسك خنحلف هاليلويا تتصينا خنحلف هاليلويا كنفه هاليلويا تصبقوا زبله طريا بزخترف افت بيتك تصبقوا بقى تطعموا هاليلويا اتنعخ زخون هاليلويا اتي بامثالك استقبلنا يا مسلخه اتي بهارخه طراي كورسنا تاغويتا بشيم يسوع كريستوس يا وسم لو معلتي تصلي الله هاليلويا حسر زبله كندد هاليلويا زي طقم زبله كندد هاليلويا اتناتك زبله كن كولع هاليلويا كوص هاليلويا كغاد هاليلويا اباي نسو كر هاليلويا بشيم يسوع كريستوس تاغويتا مفرا يكون هاليلويا ناي منفس فرز فريلو غيزي لو معلتي يكون هاليلويا بزا دقيق بزا ساعات زي اغويتا اتا أتا دتصركنا أملاخ أتا أبز تصبح تصورني أملاخ محرتك تبزحلي أملاخ بحكي محرتك تزيلو تنزير بربك لا تنك تزي تصوراني أنا كمي غير بقى كمي غير أبيت كادو كبلا تاغويتا ولا حنتو كايدي بالله متحازي بالله هاليلويا متحازي منم نخطف قرن زقد دك ولا حري بالله محرتك كن هاليلويا فقرها كن هاليلويا نفقرها نمحرتك كنبر تزيد لنا نجر كواي قرط كندد هاليلويا كقرف كمتي ابجيل قال علبوس قوم زتقرفه زنكرارو كواي دما تزيد ليكا نجر كنكرارو غويتا رداني بزا ساعات زي اصلي الله نحوي نحفتي حيزه اصلي الله غويتا تزيد ليني زبله اتنا اخديد ليكا زبله علبوس خونه ام هيوتي شفينو زشكرن نجر حجي ينكرارو الله هاليلويا بأمنة هاليلويا بأمنة كنتي أبراهامن باروتم كلاتهم أبكي لقال كيدهم استجازروا مو تعلبوا سوق دما كابتي كوبو كيلقال زنكرارو هاليلويا كم أكواين كرارو فوق زبلة هاليلويا شفنا نزبلة علبوا سوق زخونة هاليلويا بقيتا بيسوس كريستوس اتنس خازر اخالي طراي كري غويتا بعينتخا كري باذنها كسمع غويتا رداني اتنس خازبل كالي طراي كري نسو طراي كري عيني غويتا اتا غويتا رداني بشيم يسوع كريستوس ياوس ردانا غويتا هاليلويا بزي منفسكا ولا حدا يبلنا هاليلويا منفسكا كصرينا فقادنياتاتكم كون اتي فقادنا هاليلويا كنهبك هاليلويا يسوع هاليلويا بزي منفسكا بالله كأما نقعته عوي منفس قدوس لبي قاتلو عسر زبله ونعددو كبورا قعاقن كم حدش كل عيو كزبق الكاتم يسر حيو أتا قويتا تفلت نسخة إخا نعي تفلت أنا نسخة إخا أفت مدك أسي تريئن نسخة إخا أفت وشتخون كاتزاربن نسخة إخا كابا خازي حبا أيلن أتا قويتا خابا خازي حبا أيلن أوه هاليلويا هاليلويا كاب عبيتي كاب مهوران كاب طبيبان زخول كايو نعيغن مستير كاغليص من سلازخونكو ام نوادي هاليلويا ነገር ግን አخبيرካኒ ሃሌሉያ ኢየሱስ ስለ ምሕረትካ ስለ ፍቅርካ ስለቲ አባይ ዘለካ ሁሉ ጌታ ይመስገን ኢየሱስ ይመስገን ወታ አባይ ጀመርካዩ ሰናይ ነገር መወዳአታን ተስፋን ከም ዘለዎ እንዳራአሁ ጌታ ይመስገን እነሆ መንፈስካ بزي بكي قبل عليه سلازنا زبق كايو بزي قدب هاليلويا
أزيو عبي حيلي أباي سلازق بركة مسكنك እግዚአብሔር ሆይ እጅድማ እግዚአብሔር ይመስገን ሓደ ነገር ከዝኻኽረኩም ካብ ቃል አምላኽ ደጊም አታ ያዕቆብ ባሪያይ አታ እስራኤል ካሕሩዬ ስማዕ እቲ ዝሰራሐካን ካብ ማህፀን ጀሚሩ ዝደኮነካን ዝደገፈካን እግዚአብሔር ከምዚ ይብል አታ ያዕቆብ ባሪያይ ንስኻውን የሽሩ ሕሩዬ ኣይትፍራህ ማይ ኣብቲ ጽሙቕ ወሓይስካ ኣብቲ ንቑፅ ከፍስስ እየ መንፈሰይ أب زر إخا برختي كأب حدك خفصوسي كم عبل أبتقى وحزي كم عبل أبتقى وحزي ربا أما أكل سعري كبقلو إيوم هاليلويا دقيم اتزسر حكا كما هتنجميرو زدكونا كازي دقفكا زي أبير كم سيبل هاليلويا أي تفرحي هاليلويا بقى سبا يكونن هاليلويا قال أملاخ يكون زبلنا دلو أبزا سعزي أدم هاليلويا زي أبير يمسكن منفس قدوس نزي نجر كزخاخرنا دليلو هاليلويا بقى أي تفرحي هاليلويا كم زي غيرنا منفسنا هاليلويا كنا أقحو كنا ديبون هاليلويا منفسنا بقى ناب أملاخ زقنع بقى تي I don't know تيناتنا أمتأتناتنا الرأيانا قويتا لو معلت غير دليلو بزوح زفرهانا أكبابينا information زيناتات كل نجر أبزي زي متشم طعم نجر يتسمعنيها قال أملاخ طرحيو أبزي طرحي دلو طعم نجر قالو طرحي دلو سلام أنه أتم تصارو زغبدكم ناباينعو أنا خعرفكم زبالة أملاخ أنا تصوري فوكيسيو أرعوتي دماك قليليو هاليلويا زي سكمك أرعوت تساكيم كازلخا ببزوح عينت نوتي ببزوح عينت شاقلوت زلخا حوي حافتي هاليلويا زي أبير كم زي بلاك هالو أي تفرح هاليلويا زي أبير يمسكن أي تفرح هاليلويا ماي أبتطمو وحيسكا أبتنقص كفسسيه منفسي أبزر أخبرختي كا أبحدك خفسو إزبل أملاخ مساخي أمين هاليلويا منفسو بك أتي هاليلويا ماي أبات أما أخفسس مجم أتدس أما أسبت رح يدفلتو هاليلويا نفسنا دما كومو تتأمي أسام تايمس كومو نخونينا هاليلويا زي أبيركن بك أبتطمو ما يفسس هاليلويا أبتنقص دما وحيسك أبتنقص يفسس هاليلويا منفسو أبزر أخا هاليلويا برختي حدك خا كفسسيلو هاليلويا كم يخون لنا حواتي أبدكنا أبزرنا أبناتنا زبل النجر يفسس هاليلويا منفسو يفسس برختو يفسس هاليلويا بشم يسوع كريستوس ياوس هاليلويا أوه هاليلويا يسوع هاليلويا يسوع هاليلويا يا عينة يسوع كله يسوع بلالو يسوع بلالو هاليلويا يسوع زبلو سم هاليلويا كله سمو مصوع زعرف له سم هاليلويا كوحنا زخون السم تقعنا زخون سم هاليلويا أوه هاليلويا مارخلو يسوع هاليلويا أجد ما እግዚአብሔር ሆይ ትጊዜ ረግጥ በጊዜ ተገደር ይخናስ ለንኸይድ ምስ ጊዜና ሃንከይን መንቲ በርጥዑም መንፈስ አለው እግዚአብሔር ይመስገን በዝስ ውዕል ተሐድር እግዚአብሔር ይባረክ I don't know ሃሌሉያ ነታ ሓዲግና ያድመጽና ምድር ድማ ሃንጸልይና እግዚአብሔር ይመስገን ስለ ኤርትራ ድማ ሃንጸልይና ጎይታ ይባረክ أنه أتم تذكروا أي تعرفوهم تصحفه هاليلويا مچم أبزن إحنا تعملنا ولا أنت هاللوه حزبنا قد بوزحنا قاري حالف هالمو نسود ما مود أتاخ قبر اللو قويتان تصلينا እግዚአብሔር ይመስገን هاليلويا
ንኤርትራ ባረኻ ኣለና ጎይታ ንዝክር ኣለና ንዓገርና ሃሌሉያ ትባረኻ ንጸልይ ኣለና ጎይታ ንህዝባ ክትባረኽ ንጸልይ ኣለና ንእሱራታ ክትፈትሕ ንጸልይ ኣለና እጊም ስደት ኣይኹን ኣብ ኤርትራ ሃሌሉያ ህዝባ ኣይሰደዳ ሃሌሉያ ሃሌሉያ እኳዳ መዕረፊ ስደተኛታት ትኹን ተሃገር ሃሌሉያ ከምቲ ዝተባሃለላ ደሰይት ወንጌል ትኹን ሃሌሉያ ኣዕራብ ትውረስ ሃሌሉያ بشيم يسوع كريستوس وجن ورجون مودعة يخون هاليلويا التهاجر دم كوجع عرفت صحفي هاليلويا عرفت يخون عمدرنا نبلالنا من إسياتها أبقى يمرعوا يخبروا يولدوا هاليلويا حسنا دم عمدرهم تماهيرهم يعبيو وانجلي على ألقافت مدرتها قويتها بتصحيهم نهزبنا هاليلويا بتصحيانا هاجرنا إدكات راحت فتحونا يمدرنا نجر بأمره كبيرنا عنا تحسبوا خمان بأمره كبيريو جناخ أباخا جن كبير بهاليلن كل نجار قليلي مو قويتانا مدرنا خطبت تصلي الله قويتانا مدرنا خطبت حزك تصلي الله عطا قويتا حزبا يبارخ مدرا يبارخ بحرا يبارخ قويتا دحر داقيم سلام يخونا بإرترا عرفتي يخونا بإرترا هاليلويا هاليلويا مدحان يخونا بإرترا هاليلويا سدات يبقى وقع يبقى دم فساس يبقى هاليلويا اوه هاليلويا اتاقويتا ردانا ناي مدرنا نجر مودة اتاقبر اللوك زيابير هوي نسخة تخيلي خاب حقي نسخة اي تقدمنا يتدحرن ابقزي كله نجر تبقى تقبرو نسخة يخا هاليلويا اجدما نتوم زولدنا يمولدنا دما نصلينا እግዚአብሔር ይመስገን ሃሌሉያ ነቶም ኣብዚ ምድሪ ስደትና ዘፍረና يمولدنا እግዚአብሔር ክባርኾም ዝጠቅሙ ገይሩ ድማ ኣቤቱ ከትርፎም ንጸልይ ኣለና እግዚአብሔር ሆይ ኣይጸልኡ ደቅና ጸሎትን በርተ ጸሎት ኣይኾኑ ሃሌሉያ ኣሜሪካን ሲስተማን ኣይትውሰዶም ሃሌሉያ ንስኻ ግን በቃልካ ውረሶም ንስኻ ትቆጻጸሮም هاليلويا أبيتك كم ترفو تحليهم هاليلويا ولون أنت دلوي كم زي كألو كساب زخونه هاليلويا كم أوز بلا حيلي قبل اليوم كتكبر نتسألي علينا بشيم يسوع كريستوس رأس برج رأيهونه هاليلويا عدمي أنبوز وسخت عنه أمي وسخ زرأيهم زبلا يفتوهم كوانا مزمران نبيات ممهراني وتسو هاليلويا أبكدمي خازقامو كسبريهم زي فرحو نتنا نو زبلو هاليلويا نتحات زبلو نتصدق ما تصدق زبلو هاليلويا أبكر مش ما دو زبلو هاليلويا جفاراتنا أملاخ سب هاليلويا نتصدقي زقسقسو هاليلويا بس حاتيات دي سما معو هاليلويا بشيم يسوع كريستوس يوسف ولودي هاليلويا نابخ علي فابك هالو إنه كم تأديون موسى كساب تخيلو يا حبيباتو إحنا دم كساب تنخيلو برجز أب تحتينا كم تنديلو غيرنا خنعب يومنا لنا أبت زين خلالو ساعات كن بأمدتنا بخا خنهبك أفت ماي كنا نصاففهم بك كم أخن جبرنا إمنت سرح كنسرح تنبلو خنجبرو هاليلويا بأمدتنا عخا حليفنا خنبون قويتا كم أخونا بيوتنا نصلي علينا بشيم يسوع كريستوس شعد ما موسى هزب أملاخ دتأكم غير كاتريف كاي آمين نهديو أمنت نهديو طبب سلازهاب كهات راح يجزابير مسكن كم تناي موسى أديوز نبرة طبب أبانا خخو نتصلي الله إندا نجرنا خنا بيوم من النتوم إندا نجرنا خنا بيوم قويته تراد أنا نتصبحت تصبحكن بقى ما كرام سزبهم زحاري كخانو قويته نتصلي علينا متشوت زعلة مزيا موسى كمتي متشوتنا يندفر أون زي عطتو سوم دما كوم هاليلويا نتناتك زبل نجر ترى واقع خفلو قويتا نصلي علينا بشيم يسوع كريستوس نبزحات مدحان كخونو نصلي علينا إنه استزاربو زبل نمدحان يخون استزاربو دبل يسمع هاليلويا بشيم يسوع كريستوس يوتو أي كلكلو هاليلويا أب كتما بروخات أب عد بروخات يخونو هاليلويا
ንስድሮኦም ዘኽብሩ እዙዛት ውሉድ ይኾኑ ሃሌሉያ እቲ መጀመርታናት ከጥበብ ዝመርጹ ውሉድ ይኾኑ ሃሌሉያ ታና መጀመርታ ጥበብ እግዚአብሔር መፍራሕያ ኢሉ ቃል አምላኽ እነሆ ነዚ አጥበብ ዚኣ መጀመርያ ክገብሩ እጸልያለሁ ሃሌሉያ ብሽም ኢየሱስ ክርስቶስ ዝተረገጽዎ ዘበለ ይውረሱ ደገ ጸላእቶም ይውረሱ ሃሌሉያ ይብዝሑ ይጠጥዑ ይለምልሙ ሃሌሉያ كم تصحدن العلي نوحو هاليلويا كما ولي ድማ كل ጊዜ ቆጽሎም ይለምልም ፍረ አብኦም ይረኸብ ብሽም ኢየሱስ ክርስቶስ ይወስን ሃሌሉያ ናይ ዘመንና ጀጋን ነው ናይ ዘመንና ሐዋርያት ናይ ዘመንና ወንጌላውያን በቃ ሃሌሉያ ብርግጽ ንእግዚአብሔር ኩሉ ጊዜ ሰባለዎ ካብአቶም ሓደ ደቅና ይሆኑ ሃሌሉያ ካብቶም ዝቀምጦም ካብቶም ዝዓቆሮም በቃ كل جزء الصوم يخونه هاليلويا حدا ولدك خابنا كي بالاشو حدا ولدك كاب من قدو كي زبل تصلي عليه بشم يسوع كريستوس يا وسم كن ورسوم مين عندك أنا ني أمريكا سيستم أي ورسوم نيو نايزا عديزي نتي نورمال دي نورمال غيرو زمهر تمرتي تعلمات أي ورسوم ني in the name of Jesus سرعة أملاخ قبلك ورسومي هاليلويا بسرعة أملاخ زحقوس ولد ما كلونا آمين هاليلويا هاليلويا يسوع قويتاي يسوع كريستوس تمالن لومن نزل عالم هياوي هاليلويا أبونا مسكنا كلنا هاليلويا لومون እግዚአብሔር አቦ ሃሌሉያ አንጊህካ ጸጋኻ ተጽግበና ስለዘለኻ ሽምካ ይባረኽ አንጊህና እግዚአብሔር ገጽካ እንደሌካ አንጊህና ሽምካ ክንጽውዕ አቦ ክንብል ሃሌሉያ አንጊህና እግዚአብሔር ቃልካ ክንሰምዕ እዚ ዕድል እዚ ስለዝሃብካና ክብር ንህበካ ኣለና አንጊህካ ጸጋኻ ተጽግበና ኩለን መዓልታትና ክንሕጎስ መታን ባህ ክብለና ይልዎ አንጊህካ ጸጋኻ ተጽግበና ኣለኻ ሃሌሉያ እግዚአብሔር ይመስገን እቲ ሕያዋይ ጓሳ ይመስገን እቲ ዘለዓለማዊ ጓሳ ሽሙ ይባረኽ ንሱን ርእስና ብዘይቲ ይለኽዮ ንጽዋዕና ድማ የንጀርብቦ ኢሉ ሃሌሉያ ኣብ ቅድሚ ገጽ ጸላእትና ድማ ማዕድ ዝሰርዓና ዘሎ እግዚአብሔር ስሙ ይባረኽ እግዚአብሔር ዛ መዓልቲ እዚኣ ጉልበት ሂብካና ኣለኻ ሞነ መስግነካ ኣለና ጉልበት ሓይሊ ሂብካና ስምካ ክንጽውዕ ክንባርከካ ድምጽኻ ክንሰምዕ ኣብቲ ዝለምዕሸኻ ተውዕለና ኣለኻ ሞተ መስገን ከም ስብሒ እግዚአብሔር ተጽግበና ኣለኻ ሞተ መስገን ንነፍስና ተጽግባት ስለዘለኻ ተመስገን ንዕጽምትና ተበርትዖ ስለዘለኻ ተመስገን ከምቲ ዝሰተየ ኣታኽልቲ ከምቲ ማያቱ ዘይነጽፍ ዓይኒ ማይ ትገብረና ስለዘለኻ ተመስገን ትነጥቀና ስለዘለኻ ተመስገን ተሃንጸና ስለዘለኻ ተመስገን ተውርሰና ስለዘለኻ ተመስገን ኣቦይልና ስምካ ክንጽውዕ እግዚአብሔር ሃሌሉያ ካባኻ ይኮይንልና ሞ ክብር ህበካ ኣለኹ ንበይንኻ ኣብዚ ጉባኤ ተማላለስ ንበይንኻ ብህያውነትካ ተገለጽ ንበይንኻ እግዚአብሔር ሃሌሉያ ከምቲ ቃልካ ዝብሎ ኣብ ማእኸል ኣለኹ ኢልካ ኢኻ ሞ ጎይታ ሎሙ ድማ እግዚአብሔር ንኹላትና ከም ዘድልየና ፈውሲ ምጽንናዕ ምሕዳስ ምብርታዕ ምብጻሕ መልሲ ንዘዘድልየ ኩሉ እግዚአብሔር ሃሌሉያ ክድህስስ ክትንክፍ ወብሩኽ መንፈስ ቅዱስ ንጸልለና ሃሌሉያ ኣብቲ ንስኻ ዘለኻዮ ጎይታ ኣብኡ ሓርነት ኣለሞ ሃሌሉያ ሓርነት ይኹን ኣብዚ ጉባኤ ይብላለሁ ኣብቲ ንስኻ ዘለኻዮ ምፍታሕ ኣሎ ኣብቲ ህላውነትካ ዘለዎ ፈውስ ኣሎ ኣብቲ ድምጽኻ ዘለዎ ምጽንናዕ ኣሎ ኣብቲ ድምጽኻ ዘለዎ ምትንሳእ ኣሎ ኣብቲ ድምጽኻ ዘለዎ ጎይታ ነገራት ዘርስዕ ሓይል ኣሎ እግዚአብሔር ኣብቲ ድምጽኻ ዘለዎ ኣቦ ሃሌሉያ ነፍስና ዘርስዕ ነገር ኣሎ እግዚአብሔር ነፍስና ዘርስዕ ቅብል ለካሞ እግዚአብሔር ሎሙ በዚ ቅብኣት ዝዳህስሰና ካብ ኩነታት ዘውፅእ
ነገራት ናይዛ ምድር ዘርስዕ ሃሌሉያ ንዓኻ ጥራይ ዘብል ንዓኻ ጥራይ ዝብል ጎይታ ሃሌሉያ ህላውነትካ እግዚአብሔር ክትንክፈና ክብርኻ ክግለጽ ሃሌሉያ ሃሌሉያ እግዚአብሔር ሕያዊ ኻቦ ሃሌሉያ አቦ ይገብር አነ ድማ ይገብር ከም ዝበለ ሎሙ ድማ ማእኸልና ሕያዊ ኻሞ ተመስገን ናይ ዘላለም ሕይወት ቃል አሎካ ናበይ ክኸይድ ሞካ ባኻ ምርጫ ይዝዩ ንዘላለም ካቤትካ ወፃእ ሳይነበር ሃሌሉያ ኢየሱስ ማራና ህይወትና አቦ ሃሌሉያ መቀረትና ህይወትና ማራና ዝቀየርካ ኢየሱስ ሃሌሉያ ስጉምትታተይ ኩሉ አባጽትካ ደቂቅ አይደለም ክፍለካ ባኻ ስጉምትታተይ ይኹን አባሰርካ ካሊት አይደለም ክፍለካ ባኻ በሉ ወስክ ሕዋቴ አዳውኩም አልዕላ ቢልኩም አይደልን የክፍለካ ባኻ ጎይታ አይደልን የካፍለካ በህላውነትካ አይደልን ንኻሊት ንሰከንድ ወንትኹን ሃሌሉያ ስጉምትታተይ ይኹን አባሰርካ ደቂቅ አይደልን ክፍለካ ባኻ አይደልን ክፍለካ ባኻ አይረክብን ደልየውን ከማኻ አይደልን ክፍለካ ባኻ አይረክብን ኢየሱሰይ ከማኻ ነፍሰይሲ እምብዛ ፈትያትካ አይደልን አይፍለን ኢላካ ባኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ካብ ሽሕ መዓልቲ ብደንበረሲኣን ኣብ ቤትካ ሕሸኒ ምሳኻ ምዃን ካባኻ ዘይኮነ ኣይኹነኒ ንምሉ ዘበነይ ይትረፈኒ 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 ስጉምትታተይ ይኹን አባሰርካ ደቂቅ አይደልን ክፍለካ ባኻ ስጉምትታተይ ይኹን አባሰርካ ደቂቅ አይደልን ክፍለካ ባኻ አይደልን ክፍለካ ባኻ አይረክብን ኢየሱሰይ ከማኻ አይደልን ክፍለካ ባኻ አይረክብን ኢየሱሰይ ከማኻ ሃሌሉያ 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 እምብዛ ፈትያትካ አይደልን አይፍለን ኢላካ ባኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ካብ ሽሕ መዓልቲ ኢልዎ ካብ ሽሕ መዓልቲ ብህይወትካ ምንባርሲ ሓንቲ መዓልቲ ኣብ ኣፀድ ቤትካ ሓላው ደገ ምዃን ሕሸኒ ኢሉ ሓንቲ መዓልቲ ኣብ ኣፀድ ቤትካስ ሓላው ደገ ምዃን ሕሸኒ
ካብ ሽሕ መዓልቲ ብህይወት ምንባር ኢልዎ ኣይገርምን ህላውነት እግዚአብሔር ዝጣዓመ ሃሌሉያ ሃሌሉያ ነፍስና ንዓኻ ትደሊ ጎይታ ነፍስና ሎሚናትካ ምትንካፍ ነፍስና ሎሚናትካ ክብር ንደልለና እቶም ናባኻ ዝጥሙቱ የንጻባርቁ ገጾም ድማ የንጻባርቅ ኣይሓፍሩን ገጾም ድማ የንጻባርቅ ኢልዎ ሃሌሉያ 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 እግዚአብሔር አንጊህና ህላውነትካ ንደልለና በአኻ ዝተተንከፈ ዘይተለወጠ የለን በአኻ እግዚአብሔር ንስኻ ዝተረኸብካሉ እግዚአብሔር ዘይተለወጠ የለን ሞ ሎሚናትካ ህላውነት ናትካ ምልዋጥ ንደልለና ጎይታ ሃሌሉያ ሃሌሉያ ዕረፍትና ንስኻ ኢኻ ዕጋበትና ንስኻ ኢኻ መልስና ይሕቶና ንስኻ ኢኻ ናይ ህይወትና ሰይፍ ሓበና ንስኻ ኢኻ እግዚአብሔር አቦ ሃሌሉያ ሃሌሉያ ስጉምትታት ይኹን አባሰርካ ካሊት አይደልን ክፍለካ ባኻ ስጉምትታት ይኹን አባሰርካ ደቂቅ አይደልን ክፍለካ ባኻ አይደልን ክፍለካ ባኻ አይደክምን ኢየሱስ ከማኻ አይደልን ክፍለካ ባኻ አይረክብን ደሌውን ከማኻ ሃሌሉያ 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 ኢየሱስ ክርስቶስ ድማ ንጴጥሮስ ንያዕቆብ ንዮሐንስ ናፍቲ ከረን ምስ ወሰዶምሲ ኣብኡ ድማስ ክብሪ ኣምላኽ ምስ ተገለጸስ ሃሌሉያ ከምዚዮም ኢሎም ጎይታና ኣናብ ዝምንባር ጥዑም ኢሎም ጎይታና ኣናብ ዝምንባር ጥዑም ሓዳሮም እኳ እዮም ረሲዖም ኣሕዋተይ ናብሮኦም ኣንስቶም እዮም እኳ ረሲዖም ንነፍሶም ድማ ረሲዖማ ጎይታ ሰለስተ ራስ ክንሰርሕ ኢሎም ከነገልግል ኢሎም ትሕት ኢሎም በቃ እቲ ቅድሚኡ ኣብ መንጎኦም ውድድር እዩ ነይርዎም ይዋዳደሩ ነይሮም መን ይዓቢ እንዳበሉ ኣብቲ ክብሪ ምስ ኣተው ግን ሃሌሉያ ኣብኡ ግን ትሕት ኢሎም በቃ ኣብኡ ፍግም ኢሎም ኣብኡ ንዓና ግና ኣብዚ ምንባር ይሕሸና ኢሎም ንዓና ግና ኣብዚ ምንባር ይሕሸና ንነፍስና ኣብዚ ምንባር ይጥዕማ ኢሎም ሃሌሉያ ኣብቲ ህላውነቱ ዘለዎ የስ ጎይታ ሃሌሉያ ህላውነት ካብ ዘለዎ ኣብኡ መልስ ኣሎ ጎይታ ኣብኡ ዕጋበት ኣሎ ጎይታ ኣብኡ መፍትሕ ኣሎ ጎይታ ኣብኡ ብርሃን ኣሎ ጎይታ ሞዝ ህላውነት እዚ ክብሪ እዚ ደበና እዚ ይውረድ ኣብ ነፍሱ ወከፍና ይውረድ እግዚአብሔር ብርሃንካ ይውረድ ንብላለና ሃሌሉያ ነፍሰይ ትሕጎስን ሓይሊ ዝስማዓ ነፍሰይ ተዓርፍ ሰላም ዝስማዓ ነፍሰይ ትሕደስን ሓይሊ ዝስማዓ ከነፍሰይ በልዎ ነፍሰይ ትሕጎስ ሰላም ናይ ህይወት ንሲ ሰላም ዝስማዓ ሃሌሉያ ነፍሰይ ተዓርፍን ሓጎስ ዝስማዓ ነፍሰይ ትሕደስን ሓጎስ ዝስማዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትሓድር ከላ ምሳኻ ክትሓድር ከላ ሃሌሉያ እስከ ነፍሰይ በልዎ ነፍሰይ ትሕጎስ ሃሌሉያ ሓጎስ ሰላም ኣሎ ባኻ ዕረፍቲ ኣሎ ባኻ ሓይሊ ኣሎ ባኻ ሓይሊ ኣሎ ባኻ ሓይልኻ ልቐቕ ጎይታ ክብርኻ ልቐቕ ጎይታ ሓይሊ ዝስማዓ ምሳኻ ክትከውን ከላ ምሳኻ ክትከውን ከላ ምሳኻ ክትውዕል ከላ ወምሳኻ እዩ ጎይታ ምሳኻ ክትውዕል ከላ ምሳኻ ክትሓድር ከላ ምሳኻ ጥራ ኢየሱስ ምሳኻ ክትሓድር ከላ ሃሌሉያ ነፍሰይ ትሕጎስን ሰላም ዝስማዓ ነፍሰይ ተዓርፍን ሓጎስ ዝስማዓ ነፍሰይ ትሕደስን
مساخا كتكون كلا مساخا كتكون كلا مساخا كتوعد كلا مساخا كتوعد كلا كل كلنا يكون تنت كونتي كل كل ترافي هاليلويا كل ترافي كلنا يكون تنت كونتي نقص زاكل نقص سلام زاكل كلا مساخا كتوعد كلا هاليلويا أداونا العلنا كنبارو خوينا سلام كاباخايو حقوس كاباخايو حيلي كاباخايو نسخة ترخبلنا نقولنا هاليلويا نسخة بايت أخلني نجارات كله جنا هاليلويا عبز مدرزلو أسر كني يقوي تابل وحواتي نسخة مالايو نسخة مزمالو دما حجاتات كملزي هاليلويا بقصبة عيني هاليلويا بقصبة عيني له هاليلويا نجارات كبعزي بحرسي هاليلويا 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 يسوع ويتاي حنت قال متياتني يسوع يبارك هاليلويا كم زيلو إسرائيل كاب جبسي بيت يعقوب كابتي قانقو زي سمع حزب مسوات أيلو هاليلويا እግዚአብሔርስ በህላውነቱ ተመርሖም ኮሎስ እንታይሉ ባህሪ ሪአቶም ሲ ሃደመት ይልዎ ሃሌሉያ ሃሌሉያ ባህሪ ሪአቶ ሃደመት ዮርዳኖስ ድማ ንድሕሪ ተመልሰ አኽራን ከም ዳዓውል ኮሮቢት ከም እያውቲ ተሳራሰሩ አቱ ባህሪ እንታ ኮይንከ ዘሃደምኪ አታ ዮርዳኖስ ከንተ ኮይንካ ንድሕሪ ተመለስካ አቱም አኽራን እንታ ኮይንኩም ግዒስኩም ይሎም እግዚአብሔር ይመስገን ስለዚ እዚ ምስጢር እንታዩ ኣብ ህላውነት እግዚአብሔር ስለዝነበሩ ይደቅ እስራኤል ሎሙ ድማ ሃሌሉያ አዳውና ልዕና ህላውነት ካይምራሓን ጎይታን በሎ ሃሌሉያ ኩሉ ነገራት ዘሎ ኩሉ ኣብዛ ዓለም ዘሎ ይልዎ ንጉስ ሰሎሞን ዝኣክል ብኩሉ ዝጸገበ በሃፍት ዝጸገበ ብዝና ዝጸገበ ኩሉ ናይ ኮንትነት ኮንት ይልዎ ሃሌሉያ ኩሉ ናይ ኮንትነት ኮንት ትሕቲ ፀሓይ ዘሎ ኩሉ ኮንት ይልዎ እቲ ምስጢር ግን እንታዩ እግዚአብሔር ምሳኻ ኾን ኮሎ እቲ ኣይ ክትሰግርኒ ኢኻ ዝበለካ ባሕሪ يهدم هاليلويا أخران زخونك ነገር ይግዕስ هاليلويا حتى بقصبة عيني ملس اتمستير እግዚአብሔር ምሳና ምህላው اتمستير ህላውነትዩ اتمستير ግና ናይ እግዚአብሔር ክብሪ هاليلويا ተኺልና ሁላትና ቶም ንኽእል ሓፊልና هاليلويا አዳውና ልዕልና ህላውነትካ ጎይታ ንበሎ ህላውነትካ ይግዛኒ ንበሎ هاليلويا ህላውነትካ ይምርሐኒ ህላውነትካ ይውረሰኒ ክብርኻ ይውረሰኒ ኣብ ነገራተይ ኩሉ أبكوناتي كله زجبره هلا ونتكان والله هاليلويا هاليلويا عرفتين السخايخان والله هاليلويا حقوسين السخايخا يسوس حيلين السخايخا سي هاليلويا نفسي تحقوسن سلام زسمعا نفسي تعرفن حقوس زسمعا نفسي تحدثن عيلي زسمعا نفسي تحقوسن سلام زسمعا نفسي تعرفن حقوس زسمعا نفسي تحدثن عيلي زسمعا ومساخا كتكون كلا مساخا كتكون كلا مساخا كتوعد كلا مساخا كتوعد كلا مساخا
مساخا كتحدر كلها مساخا كتحدر كلها مساخا كتكون كلها مساخا كتكون كلها مساخا كتوعل كلها عرفتنا هيوت مساخا كتوعل كلها عرفتنا هيوت مساخا كتحدر كلها مساخا كتحدر كلها مساخا كتكون كلها مساخا كتكون كلها مساخا كتوعل كلها مساخا كتوعل كلها مساخا كتحدر كلها مساخا كتحدر كلها نفسي تحبسن سلام زسمعة نفسي تعرفن عباس زسمعة نفسي تحبسن حيلي زسمعة مساخا كتكون كلها مساخا كتكون كلها مساخا كتوعل كلها مساخا كتوعل كلها مساخا كتحدر كلها مساخا كتحدر كلها مساخا كتكون كلها مساخا كتكون كلها مساخا كتوعل كلها مساخا كتوعل كلها مساخا كتحدر كلها مساخا كتحدر كلها كله عبزا مدر زلو كنتي كسلشوها كنتي منو كنتي قاقم كله نقرات كله عبزا عالم زلو كنتي كسلشوها كنتي منو كنتي قاقم كله عبيت ناتكا إنا وعلي إنا عدريها كخي كله فتصم زي منه فتصم زي منه فتصم زي منه وعلى مكر نحدر فتو وعلى مكر نحدر فتو وعلى مكر نحدر فتو وعلى مكر حدرفتو نقرات كله عبزا مدر زلو كنتي كسلشوها كنتي منو كنتي قاقم كله نقرات كله عبزا عالم زلو كنتي كسلشوها كنتي منو دقاقم كله عبيت ناتكا عبيت ناتكا وانا وعلي خيك كله فتصم زي منه هاي منوني فتصم زي منه فتصم زي منه وعلى مكر على رفتو وعلى مكر على رفتو ستم عملاونتك سكر عدرت لبها نافي ولا لبك يغاول مساحة نافي ولا لبك يغاول مساحة نافي ولا لبك يغاول مساحة نافي ولا لبك قوع المساحة ستم بلوى ستم عملاونتك سكر عدرت لبها نافي ولا لبك كغاو المساحة نافي ولا لبك وعن مساحة فاتي ولا لبك وقع مساحة فاتي ولا لبك وعن مساحة ستم عملاونتك سكر عدرت لبها
لبي كخون مساخا نافي كل لبي كخون مساخا فتي ولا لبي كخون مساخا فتي ولا لبي كخون مساخا نافقوت نفسنا يسوس هاليلويا منبرنا يسوس معقوبنا أبو هلاونت كاينا هيوتنا عرفتي هاليلويا أيكون الله أيكون الله كسمت هايكا هاي سوعي لا يتعدي كي توعد سنكا أبهلا ونتك عريفة اسمع موغد نفسي أيكون الله أيكون الله كي سمت هايكا هاي سوعي لا يتعدي كي توعد سنكا أيكون الله أيكون الله كي سمعت هايكا هاي توعي هاي تعدي كي سمعت هايكا ويكون الله أيكون الله أيكون الله كي سمعت هايكا هاي توعي هاي تعدي ويكون الله نفسي بآخر أيكون الله أيكون الله كي سمعت هايكا هاي توعي هاي تعدي أيكون الله يابو أيكون الله أيكون الله كي سمعت هايكا هاي توعي هاي تعدي كي توعي سمكا أيكون الله أيكون الله كي سمعت هايكا هاي توعي هاي تعدي
تتقب كوينكا معاز تتقب كوينكا معاز تتقب كوينكا معاز تتقب معاز تتقب كوينكا معاز تتقب كوينكا معاز تتقب كوينكا معاز تتقب معاز تتقب معاز تمنو كوينكا معاز تمنو كوينكا معاز تمنو كوينكا معاز تمنو عميق بحري هاليلويا نجمر كايو عبي وزا مسعته هايو معاسي وزا لاونيت كعميق بحري بحبسا وناي وزاهيو حمبس وعيكا انت عاركا حمبس وعيكا انت حالركا اي منوني هلاونيتكا حمبس وعيكا انت حالركا اي لمدني هلاونيتكا نجمر كايو معاسي وزا مسعته هايو معاسي وزا هلاونيتكا عمي وحري بحبسا وناي وزاهنيو حمبس وعيكا انت حرركا اي بتقابلنيو هلاونيتكا حمبس وعيكا انت حرركا اي منوني يسوس اي منوني هلاونيتكا حمبس وعيكا انت حرركا اي لمدني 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 هلاونيتكا زب الفغري علىكا نستعمكا نستعمكا زب الفغري علىكا نستعمكا نستعمكا زب الفغري علىكا زب الفغري علىكا عبيت يسوس نستعمكا زب الفغري علىكا عبيت يسوس نستعمكا زب الفغري علىكا عبيت يسوس نستعمكا نستعمكا زب الفغري علىكا نستعمكا نستعمكا زب الفغري علىكا نستعمكا نستعمكا زب الفغري علىكا حمبس وعيكا انت حرركا اي ملونيو هلاونيتكا حمبس وعيكا انت حرركا اي ملونيو يا بو هلاونيتكا حمبس وعيكا انت حرركا اي ملونيو
ኩሉ ትምረት መፍቀሪ ብኩልንትናኻ ዘይብልካ መሳሊ ኣብ ማእከል ኣዋም ዱር ከም ዕምበባ ፍታዊ ኣለካ ሓለፋ ኢየሱስ ሓለፋ ኩሉ ትምረት መፍቀሪ ብኩልንትናኻ ዘይብልካ መሳሊ ኣብ ማእከል ኣዋም ዱር ከም ዕምበባ ፈታዊ ኣለካ ሓለፋ ኢየሱስ ስምካ ዝፈስስ ቅቢ ኣለዎ ውቃበኻ እውን ውኖ መሳቲ ቅብኻ ሙሽቶ ኣለዎ ስለዚ ነዚ ነፍሰይ ትደልዮ ስምካ ዝፈስስ ቅቢ ኣለዎ ውቃበኻ እውን ውኖ መሳጢ ቅብኻ ሙሽቶ ኣለዎ ስለዚ ነዚ ነፍሰይ ትደልዮ ሓለፋ ኩሉ ትምረፅ መፍቀሪ ብኩልንትናኻ ዘይብልካ መሳሊ ኣብ ማእከል ኣዋም ዱር ከም ዕምበባ ፍትወይ ኣለካ ሓለፋ ኢየሱስ ፍትወይ ሓለፋ ኣለካ ኢየሱሰይ ዝያዳ ኣለካ ፍትወይ ሓለፋ ኣለካ ኢየሱሰይ ዝያዳ ኣለካ ካብ 10,000 ጻዕዳን ቀይሕን ትምረፅ ኢኻ ኢየሱሰይ ዝያዳ ኣለካ ካብ 10,000 ጻዕዳን ቀይሕን ትምረፅ ኢኻ ኢየሱሰይ ሓለፋ ኣለካ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ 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 ሃሌሉ ሃሌሉያ ሃሌሉ ሃሌሉያ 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 ስለዚ ኣዋልድ ኢየሩሳሌም ንዳኻ ናተይ ናተይ ኢለን ይደልያኻ ንዓይ እውን ፍትወይ ናይ ህይወት ፈልፋሊ ኢላማየ ፍትወይ ሓለፋ ኣለካ ፍትወይ ሓለፋ ኣለካ ንሱ ምስ መፀ ሃሌሉያ ንሱ ምስ ተረኸበ ሃሌሉያ ነገራት እዩ ዝጋላበፅ ሃሌሉያ ሃሌሉያ ኢየሱስ ፍትወይ ሓለፋ ኣለካ ኢየሱሰይ ዝያዳ ኣለካ ሓደ ጊዜ ኢዮብ ከም ዝኾይኑ ኢዮብ ሃሌሉያ ንዝክሮ ኢና እቲ ታሪኽና ኢዮብ ኩላትና ንፈልጦ ኢና ካብቲ ዝመፀ መከራ ሽግር መግደራ ፍልጦቱ ኾነ ሃብቱ ኾነ መሓዙቱ ኾነ ወላ ሓደ ከናግፎ ኣይከኣለን
تزاريبو بفلطوتو تزاريبو تخاتيعو تماغيتو غنا خمفتح سيئنو هاليلويا أما وداتا غنا እግዚአብሔር بدمص ይህቦ ብላ ከምዚሉ ተዛሪብዎ ብዙሕ ተዛሪብዎ እግዚአብሔር ኣመ ወዳታ ከምዚሉ ኣነ ደኣሞ ስቕኢለ ክዛረብ ፀኒሐ ኢሉ ሓንሳእ ተዛሪበ ሕጂ ግን ኣይክቕፅልኒ ኢሉ ክልተ ሳዕ እውን ደጊመ ሕጂ ግን ኣይክደግምኒ ሓንቲ ነገር ግን ክዛረብ ኢሉ ኩሉ ከም ትኽእል ነቲ ዝመደብካዮ ድማ ዝኽልክለካ ከም ዘይለፈልጥ ኣለኹ ሓንቲ ነገር ክዛረብ ኢልዎ ንእግዚአብሔር أنس بسمعت إذني بزعبها سميع نيره فلتأت كان يروي حواتي اتززارو وزنبره كله قا حقي يوب ززارو وزنبره اتعرقت استزارو كله حقي جناخ خنا قفوي كعلن እግዚአብሔር بدمص مسترقه بجنا دبخ مسبله جنا دمص እግዚአብሔር ترايس يعرفوا أفي كحزيلو دقيمة عي كزاربني حنت نجر جن كزارب بك عيلو حنت نجر كزاربيلو بسمعت إذن سمع كان يرح جينا عيني رئيكا سلازي أب حمدن حامو خشتم كوينا نسح اللوخيلو أب حمدن حامو خشتم كوينا خنسحيلو هاليلويا نسخ ركب كل حواتي قوت أريز فتح نسخ قلت كله هاليلويا هلاو نو تخفسس كله سألمات كايز جنح هاليلويا حلفا خلو تمرت مفكري بكل انتنا غازي بالكا مسالي عما كلا ومدور كم عنببا فتاوي علوكا حلفا فتوي حلفا لوكا يسوسي زيادة لوكا فتوي حلفا لوكا يسوسي زيادة لوكا حلفا خلوت مرت مفكري بكل انتنا غازي بالكا مسالي عما كلا ومدور كم عنببا فساوي علوكا حالفا هاليلويا قويتا هلاونت كاي ورسنا قويتا حساب كاي ورسني قويتا كبر كاي ورسنا هاليلويا ورسني كل انتنا ورسني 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 كل انتنا ورسني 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 كل انتناي ورسني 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 كل انتناي ورسني بلوحواتي نسخ ورسكا هاليلويا أزيد عمي نسخ ورسكا نسخ ورسكا هاليلويا ورسني كل انتناي ورسني قباينا ورسو هيوتنا ورسو بيتنا ورسو تولدنا ورسو زلنا يوم مدرو ورسو نهاجرنا ورسا እግዚአብሔር نحسابنا ورسو እግዚአብሔር ناندبتنا ورسو ناي كبر دبنا يقلبنا أفت كبرك عقلنا يسببنا ورسني كل انتناي ورسني ناتكا موراسينا ندلي تسفاتاتنا يورسنا بأمنة ورسنا منفس كاي ورسنا اتنسخا تريوت سمعو يورسنا هاليلويا ورسني ورسني كل انتناي ورسني ورسني مغنياتو نسو حلف اللو اتي كابل على الزمت اتي كابل على الزمت العلو كليو لعلو كليو مسئي زوات عنا حساب كاي ورسنا ابو هاليلويا كل انتناي ورسني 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 كل انتناي ورسني حبيتنا ورس እግዚአብሔር ورسنا يسوس ورسنا حسابنا ناي لعل نحسب ناي لعل نحسب ناي زمدر زي كنا ناي لعل نحسب ناي منقست املاح كنحسب ورسني كل انتناي ورسني ورسني ورسني
كلنتناي ورسني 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 كلنتناي ورسني ورسني هاليلويا هاليلويا بعبيتك ورسنا بخالنتك ورسنا يعينتنا يكفت أبت كبر خازلو أبو مرأي الله أبت كبر خازلو أبو مسمع الله أبو مخفاتنا يأمر الله زيابير أمره يزخفت أمره يقاز خفت أبو يعينتين قاز خفتا يعينتين قاز خفتا أبت كبرو دمسي خاقات تسمع دمس مسمعي خاقات يجمر أبا قعي دمس أي سمعة زي بالك مسالي أما كلاو عبدور كعنببا فتاوي علوكا حالفا سمكاز فسس قبي علوو وقابة خاون ونو مساتي قبخا مشتو إذا قبر زينا ندل قويتا بأخذ مسات እግዚአብሔር بأخذ مارخ لبي هاليلويا بلو حواتي دلاي كترخ بلوم منو وهابكم إلي هاليلويا أبت زفانيكم زلهم لوم منو هاليلويا هاليلويا ورسني كل تناي ورسني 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 تنكفنا قويتا بأخذ تتنكفس نابرو خاليو قانقو خاليو علالو خاليو حسابو خاليو بأخذ تتنكفه لو تندل لنا لومي ورسني ورسناي ورسني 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 كل انتناي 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 ورسني هاليلويا حلف لك أسخى حلف لك يسوس حلف لك يسوس هاليلويا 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 حجر ما قال كاي ورسنا حجر ما بقال كا تجلصنا قال املاك دما نو ساميل ابشلو يقلص قلو نبره خمسه صحفه لومي قال كاي يجلص قال عين دلين قال كا طراي غني يجلص يعينتنا متان كبره امورنا متان كخفت بقال كا دما حجي مغناف يخوننا غويتا هاليلويا كبرنا عقا هاليلويا كزمر يا زميره كل عدو جماعة حق زابير يبارك يا ولدي تباركي أحمد بعته أصدقائي أهم الجزء هوني حلف هسه كما يحالفه لكن حدا نقدر يسلاسل لي أما صحف قدسي أملاخ مسكن إذا جزء تتحيزنا من تان كنديب كل جزء بارسبيت نقبر تتحيزنا خنديب أملاخ
ይደልየና ማለት እዩ ኣብ መጽሓፍ ቅዱስ 40 ዓመት ኣብታ ዓራት ደቂሱ ነበረ ይብለና ሕጂ እንታይ ይብል ጎይታ ምስ መጸ ጎይታይ ታማይሲ ኣብ ሓደ ግዜ መጽያ እንታይ ትገብር ነይራ ተንቀሳቀሶሞ ዘሊሉ ዝኣቶ እንታይ ይገብር ነይሩ ቀዲሙ ዝኣቶ እንታይ ይገብር ይፍወስ ነይሩ እሱ ተመችዎ 40 ዓመት ምቾት ነይሩ ምክንያቱ ሓይሙ ኣሎ ደቂሱ ለهم ዚሉ ክስቶ ተፈዊሱ ብለ ናበይ ክስቶባ ተፈዊሱ ወይ ታተ ጎረቤት ይኻ ተፈዊሱ ኻዩ ወይ ቀዲማ ምንዳ ኻይብልካ ታይ ማለት ሓደ ግዜ ምስ መጸ ተኣቶ ደይኮነ ኢየሱስ ሞ ጂሎ ብምቅዳም ደይኮነ ንዓይ እንተረኺብካኒ ክትፍወስ ኢኻ ኢልዎ ኩሉ ግዜ ንቤት ኣምላክ ክናፍቆ ኣምላክ ይደልየና ኩሉ ግዜ ቀጻልነት እዚ ግዜ ድማ መቐጻልነት ንኣምላክ እንከይድ ኣምላክ ይደልየና ቤት ኣምላክ ብዙሕ እዩ ኣለዋ ብዙሕ ክናዓየሉ ዝኽባአና ነገራት ኣሎ አንቶ የሰላስል ጸንሄሲ ኣብዛ ገዛ ክደይብስ ክንደይ ስካላ ደይብኩም መጽኦም እስኪ ሓደ ሰብ ዝምልሰለይ ክንደይ ተስካላ ቁጥሩ ኖ ኣብዛ ስካላ ምሽ ደይብኩም ክንደይ ተስካላ ክንደይ ቁጥራን ሰርተ ይኸውን ክንደይ እንደ ፍቀድዎን ሃራይ 18 ኣብዛ ክደይቡ 18 ስካላ ደይብኩም ተወርዱ 18 ኹም ተወርዱ እንታይ ማለት እታ ሓይዝናይና ንላዕሊ ክንደይብ ንኽእል ሓደ ነቲ ሓደ እንዳደገፎ ንላዕሊ ዝደይብ ክወርድ ከለውን ሓደ እንታት ኣብ ማዕከል እንተዳልጊስኩማ መቸስ ክትወድቁ ኢኹም ስለዚ ኩላትና ተታሓይዝና ምንታን ክንደይብ ብዙሕ እዩ ኣለና ብዙሕ ክነዓዮ ዝግባአና ነገር ስለ ዘለና ከምቲ ኣስካላ ሓደ ነቲ ሓደ ጌርና ናብቲ በሪኽ ምንታን ክንደይብ ኣምላኽ ይደልየና እቲ መተንባህታ እኳ ታሽሙላትና እግዚአብሔር ይባረክ ብዙሕ እዩ ስለ ዘለና ብፍላይ ድማ ናይ ህፃናት ክፍተት ይፍጠረና ኣሎሞ ኣባ ላትና ውፍያት ክንከውን ኣምላኽ ይደልየና ቤተ ክርስቲያን ተተሓሳሰበና ማለት እዩ ብፍላይ እዚኦም 3-4 ዕድመ መማህራን የለውን ዳርጋ የለውን ክበሃሉ ይከኣል እዮም ይሕዙና ነይሮም ቅድሚ ሕጂ ግን ቶታሊ ናባና ኮይኑሎ ማለት እዩ ስለዚ ብፍላይ ተረኛ ሰብ 10 ተዝመጽእ ጽቡቕ ብፍላይ ሓደ ሰብ ማለት እዩ ከምውን ኣቦታት መንስያት ሽምኩም ካብ ብሕጂ ክትቃያ ማለት ኣብቲ ብፍላይ ዝናይ ቆልዓ ዝህሉሲ ደቂ ኣንስትዮ ጥራይ እዩ ዘሎ ካብ ብሕጂ ግን ደቂ ኣንስትዮ በይኒ ኣቦታት ካብ በይኒ እዮም ኣብቲ ኣፍ ደገ ዋርድያ የድልየና እዩ እጂ ኣማን ደው ኢሉ ኣሎ ካብ ሰዓት 10 ክሳብ ንፍደሱ ምክንያቱ ብዙ ቻሌንጅ እቲኦም ደቅና ይወፁ ይኣቱ ስለ ዝኾኑ ኣብ ሰብ የድልየና እዩ ስለዚ ኣብ 2 ወርሒ ኣብ 3 ወርሒ ሓደ ሰብ ዝመጾ ብዙሓት ስለ ዝኾና እቲኦም መንስያት ከነካትትና ስለዚ ኣባ ኩላትና ክንጥቅ ሽምና ጸሓፊ ብመሰረት ሽምና ድማ ኣብቲ ኣፍ ደገ መእተዊ የለን ፍላይ እቲኦም ናይ ህፃውንቲ ደቂ ኣንስትዮ ዝደልዩ ኣብ ውሽጢ ኦኬ ድሓን ደቂ ኣንስትዮ ከኣትዮም ኣብቲ ኣፍ ደገ ዋርድያ ዝህሉ ግን ኣቦታት መንስያት ንደሊና ማለት እዩ ፈቃደኛ ዲና ኣብ 3 ወርሒ ሓደ ሰዓት ዝበፅሓና ማለት እዩ ካልእ ናይ ፓስተር ጎይቶም መጽሓፍ ትደልዩ ሰባት ንፍትዊ ክትውከስዎሞ ብኡ መሰረት ኦርደር ክንገብር ማለት እዩ ብኡ መሰረት ኦርደር ክንገብር ክንደይ ከም ትደልዩ ክንፈልጥ እንደሊና ማለት እዩ እዚያ ዘላ ታሽሙ ናይ ዌስት ኮስት ካ ዳርጋ መሊያላ ታ ዴድላይን ዝኸይድ ሰብ ሓሳብ ተልዩ ምስ ኣማን ዲያሎግ ይግበር ኣማን እንታይ ክገብር ከም ዝኽእል ንሱ ክነግረኩም እዩ ማለት እዩ ስለዚ እዚያ ትመስል እግዚአብሔር ይባርኩም እንደገና ዝተረሳእኽዎ ብፍላይ እዚኦም ያንግ መንስያት ኣብዚ ዘይሳተፉ ናይ ፓስተር ዳንኤል ደቅኹም ተኺሎም 10 ኣብቲ ዓባይ ቸርች ካኣቱ እንታይም ዝገብሩ ንሪኦም ዘለና ምስዓተው ብፍላይ ኣብዚ ዘይሳተፉ እንግሊሽ ትግርኛ ዘይሰሙሎ መነ ደቅና ጉያ ኢሎም ኣብዚኦም ዝድይቡ እጂ እዚያ ክላስ ናይ ፓስተር ዳንኤል
10:45 እያ ትጅምር እጂ 10:45 ስለ ትጅምር ካብ ምስ መጻኹም ስኹም ኣታዓቱሞ ወለድ ብፍላይ ክሪኦ ከለኹስ ወለድ ኣብዛኣቱ ደቆም ኣበይ ከም ዘለው ኣይ ነው ክመጹ ክሳተፉልኩም ምንታን ተጠቀምቱ ምንታን ክኾኑ ሂስኩሞም ኣብቲያ ኣባይ ቸርች ክሳተፉ ክሳብ 10:45 ድሕሪ 10:45 ፓስተር ዳንኤል መጺኻ ኣብዚ ናቱ ክላስ ኣለዎ ማለት እዩ ስለዚ በዓሉ ሒዝዎም ክመጽዩ ስለዚ 10 ኣብዚ ዘይሳተፍ ወላዲ መንስያት ኣብታ أنت تبصحهم صبوي مغنياتو أنت أب سنبت تتقمت من تان كخونو بيت أمها بيت كريستيان تتحساسبنا مالتي سلازي እግዚአብሔር ጻድق እንደ አበየ ከአበየናይ እንደ አስፈሕ ከስፈሐናይ እንደ ደገፈ ከድግፈናይ አምነን ህና ደማ ተተሐይዝና ክንከይድና በሐቅ ተተሐይዝና ክንከይድና እዚ ግዜ እዚ ደማ ሓደ ነት ሓደ ደጊፉ ካብ ድኻሙ አለኢሉ እንታን ክንድይብ كم ሕብረተሰብውን እዚና ተሓቂፍና ክንከይድ አምላኽ ይደለየናይ እግዚአብሔር ጻድق በኩሉ እሙኒ አምላኽ እሙኒ አምላኽ እሙኒ አምላኽ እንታዩ እሙኒ በሐቅ ከም አምላኽ እሙኒ የለ ስለዚህ እሙናት ኮይና አምላኽ ነገልግሎ እግዚአብሔር እንዳደነቀ ከደነቀናይ እንዳገረመ ከገረመናይ እንደ አበየ ከአበየናይ ስለዚህ እንዳሰፋና ምንታን ክንከይድ تحيزنا هنكيد يدليناي بخالنا موداتا زعمات عبالنت ورقة دحبكم قبلكم أبليكم علىكم بتعجزهم ورقتنا برينت اوت يبلان ياو كلام وديسو بليز تازوسركم ما ملسنا ولا نو يلكم ملسنا ማለት ሳው መልሰያ ማለት ያ ካብስኩም ማብታ አትድቅሱ ነው ይልኩም ተመልስኩም እና አጎባት እሺ كمان قبلنا أنت زي كوين جن أفايبر كنت كع بتانتا حسام من تانك تردوه بدهري أبزع بس متأخم نحن تدقيا شم كاي من مزجابيا ما لا حنتي بلان حتى حساب جم من تانك تسلاسولو أفايبر كنت كعلكم هنا عم بوا بدهري فقادني أنت خينكم أبزع بوا مخنياتوس درجة داوس هذا سوورقة سبتا جزء دربي اللامو كواس عملا سووركم سالي بالو إيش ناب كلام قال عملا إيشر عشان حفتي متى صلينا እግዚአብሔር አምላክና ነመስግነክ አለና ስለዚህ ሰንሐና ጊዜ ሁሉ ሽምካ ይባረክ أجل ما እግዚአብሔር አቦ ስለ ዕሽርን መባዕን ንጽልይ ኣለና ነዚ ናይ ፍቕሪ ህያብና እግዚአብሔር አቦ ከም ጥዑም መስዋዕት ክትቅበሎ ብሽም ኢየሱስ ክርስቶስ ንጽልይ ነዚ ዕሽርን መባዕን ድማ እግዚአብሔር አቦ ንዕዮ ወንጌል ክውዕል ምስተውዓልን ጥበብን ክትበርና ብሽም ኢየሱስ ክርስቶስ ንጽልይ ብሽም ኢየሱስ አሜን እሺር እንዳተዋጸ ቃል አምላክ ዘካፍለና አውና ፍቱይ ና አውና ፍቱን መንፈስ ቅዱስ ገድፈይና በሐቂ ልብኹም ንቃል አምላክ ድልው ኾኑ አምላክ ይደለየና እግዚአብሔር ብስተፈላለየ መገድ ይዛረብ በሓደ በክልተ በሰለስተ ይዛረብ እታ ትሰምዕ ዘላ እዝኒ እንታ ጸድኒልና ክንሰምዕ ሊድያ ድማ ናብቲ ጳውሎስ ዝብሎ ነገር ትብል ነበረት ይብል እግዚአብሔር ድማ እንታይ ገበራ ልባ ከፈተላ ይብለና ኩሉ ግዜ ንቃል አምላክ ከም ቃል አምላክ ክንሪኦ አምላክ ድማ ናቱ ስራሕ ክሰርሕ ማለት እዩ ስለዚ ሊድያ ተናታ ስራሕ ቲ ጳውሎስ ዝብሎ ጽን መባል ጥራይ አምላክ ድማ ልባ ከፈተላ ይብለና ሞ ጽንልና ንቃል አምላክ ክንሰምዖ ብኡ መሰረት ድማ ቃል አምላክ ንዓይ ዝመጽእ ንመን ዝመጽእ እስኪ ንዓይ ይብልዋ نماني زمزة قال أملاخ ككفافة لا يكون زمزة نعايلكم قال أملاخ نعاهم كتوس دوا بو مسار الدمات تكم تختفانو نحاول فتوه قرفلو جابير يبارك
ይመስገን። ክብርን አምላክ ይሁን። ሃሌሉያ ኢየሱስ ክርስቶስ ጎይታን አምላኽን እዩ። አሜን ዶ እንቱም ተሕሸኩም አሜን። ኢየሱስ ክርስቶስ ጎይታን አምላኽን እዩ። እግዚአብሔር አምላክ ይመስገን። ክብርን አምላክ ይሁን። እንኳን በሰላም ናብ ቤት እግዚአብሔር መጻኹም መዘምራን ጎይታ ይባርኩም። አምላክ ጸጋ ይብዛሕልኩም። አምላክ ጸጋ ይብዛሕለን አይውን አው ስለ ዘሎ እግዚአብሔር አምላክ ይመስገን። ክብርን አምላክ ይሁን። እግዚአብሔር ይመስገን። ሎሚ ንሪኦ ሓሳብ እቶም ክልተ ትንሳኤ ዝብል እዩ። እንዴት ትንሳኤ ሓደ ደይኮነ ትንሳኤ ዘሎ እግዚአብሔር አምላክ ይመስገን። እቸም ትንሳኤ እንተዘይህል ነይሩሲ ብክርስቶስ ምእማናት ቫልዩ መሃለውን ነይሩ ወይ ከዓ ትርጉም መሃለውን ነይሩ። ክርስቶስ በኹሪ ትንሳኤ ናይቶም ዝሞቱት በኹሪ ኮይኑ ብትንሳኡ ኢና ንሕና ተስፋ ዘለና እግዚአብሔር አምላክ ይመስገን። ስለዘይኮነ ነይሩ ኣብዚ ምትእኽኻብ ትርጉም ኣይነበሮ ነይሩ። ወንጌል ምስባኽ ትርጉም ኣይነበሮ ነይሩ። ብጸጋ ምግልጋል ትርጉም ኣይነበሮ ነይሩ። እግዚአብሔር አምላክ ይመስገን። ክርስቶስ በኹሪ ኮይኑ ስለ ዝተንስአ ግን እግዚአብሔር አምላክ ይመስገን ንዓና እንታይ ገርና እግዚአብሔር አምላክ ብውልዱ ስለ ዝገበረና በቲ ኣብ መስቀል ዝኸፈሎ ዋጋ እንታይ ገርና እግዚአብሔር አምላክ ይመስገን ንሱ በኹርና እዩ። እግዚአብሔር አምላክ ይመስገን። ንሕና ድማ ብቃል ሓቂ ዝተወለድና ውሉድና ኢየሱስ ክርስቶስ ጎይታ እዩ። እዚ በኹሪ ክበሃል ከሎሲ ምናልባት ኣብ ቆላስያ ምዕራፍ 1:15 በኹሪ ፍጥረት ኢልዎ ኣለዎ። ሕጂ ኢየሱስ ክርስቶስ ፍጥረት ንምዃን ከስምዕ ኢለኩም ተዛሪቦ ዘሎ ሕጂ እዚ ኣብ ዘፍጥረት ናብ ልበይ ስለ ዝመፀት እያ ዘፍጥረት 49 ያዕቆብ ነቶም ደቁ ነቶም 12 ደቁ መጨረሻ ክምርቆም ከሎ ንሮቤል ከምዚ ኢልዎ እግዚአብሔር አምላክ ይመስገን። ያዕቆብ ንደቁ ፀዊዑ በተን ዳሕሮት መዓልታት ዝረኽበኩም ክነግረኩም እሲ ተኣከቡ በሎም ይንበየሎም እዩ ዘሎ። ኣቱም ደቂ ያዕቆብ ተኣከቡ እሞ ስምዑ ነቦኹም እስራኤል ከዓ ጽን በሉ። ሮቤል ንስኻ በኹረይ ኢኻ ሓይለይ ቀዳማይ ጽንዓተይ ብኽብረት ብሉፅ ብስልጣን ብሉፅ ኢኻ። ብስልጣን እንታይ ኢልዎ ኣሎ ብሉፅ። ስለዚ እቲ በኹርነት ዝብል ንፍላይ እቲንክ ናብ ኬልን ስለና እቲ በኹሪ ዝብል ዘስምዕ ንኢየሱስ ክርስቶስ ፍጡር ምዃኑ ዘይኮነ ዘስምዕ ዘሎ እንታይ ደኣ እቲ ሓይሉ እቲ ስልጣኑ እቲ ክብሩ ብምንታይ እግዚአብሔር አምላክ ይመስገን ሮቤል ንስኻ እንታይ ሃለዎ በኹሪ ኢኻ ሓይሊ ኢኻ። እቲ በኹርነት ሓይሊ ከም ዝኾነ ማለት እዩ። ቀዳማይ ጽንዓተይ ብኽብረት ብሉፅ ብስልጣን ብሉፅ እግዚአብሔር አምላክ ይመስገን። ስለዚ ኢየሱስ ክርስቶስ በኹሪ ክብል ከሎሲ ብምንታይ ብስልጣን ብሉፅ ብኽብረት ብሉፅ ሓያል ከም ዝኾነ ጽኑዕ ከም ዝኾነ ከምልክት ኢሉ እግዚአብሔር አምላክ ይመስገን። ስለዚ በኹርቶም ዝደቀሱ ኮይኑ ኢየሱስ ክርስቶስ ተገይሩ ተንሲልና እግዚአብሔር አምላክ ይመስገን። ስለዚ ሎምና እንታይ ኢና ንርኢ እቶም ክልተ ትንሳኤ ዝብል ኢና ንርኢ እግዚአብሔር አምላክ ይመስገን። ክንደይ ትንሳኤ ክልተ ትንሳኤ እንታይ ከም ዝኾነ ከዓ ቃል አምላክ ይሕብረና እዩ። ሃሌሉያ። እስኪ ህንፅልና ሓፂር ፀሎት ህንፅልና እሞ ናብኡ ክንሓልፍና። ሃሌሉያ ኢየሱስ ኢየሱስ ከመለስዩ ከመለስዩ ከምጠቂና ከመለስዩ ቤታዳልላሉ ኣብ ሰማያት ክወስደና ከመለስዩ ከመለስዩ ከመለስዩ
ክንተቂና ክምለስዩ ቤት ኣዳልየልና ኣሎ ኣብ ሰማያት ክምለስዩ ክወስደና ክምለስዩ ክምለስዩ ክንተቂና ክምለስዩ ቤት ኣዳልየልና ኣሎ ኣብ ሰማያት ክወስደና ክምለስዩ ብልጽዩ ተስፋና ብልጽዩ ተስፋና ክምለስ ጎይታ ብልጽዩ ተስፋና ብልጽዩ ተስፋና ብልጽዩ ተስፋና ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ምልኣት ክረክብዮ ሃሌሉያ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ክምለስዩ ክምለስዩ ክንተቂና ክምለስዩ ቤት ኣዳልየልና ኣሎ ኣብ ሰማያት ክወስደና ክምለስዩ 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 ክንተቂና ክምለስዩ ቤት ኣዳልየልና ኣሎ ኣብ ሰማያት ክምለስዩ ክወስደና ናይ ቅዱሳኑ ምጽንና ናይ ቅዱሳኑ ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጎይታ እዩ ወስደና ንሱ እንታገብር እዩ ክምለስ እዩ ጽቡቕ ቤት የዳልወልና ስለ ዘለ እዩ ድንጊ እግዚአብሔር አምላክ ይመስገን ሃሌሉያ ክብርና አምላክ ይሁን አምላክና እግዚአብሔር በጎይታ መድኃኒና በኢየሱስ ክርስቶስ ደግምና ባረከካልና እግዚአብሔር ሕጂ ድማ በቃልካ ትገለጸልና ንጽሊ እግዚአብሔር ናይ ትንሳኤኻ ምስጢር ኩሉ ግዜ ክንፈልጥ አምላክ መንፈስ ቅዱስ ግድረኸና ይጽሊ ኣለኹ ቃልካ ድማ መንፈስ ቅዱስ ግለጾ በኢየሱስ ክርስቶስ ስም አሜን ሃሌሉያ ክብርና አምላክ ይሁን ኢየሱስ ክርስቶስ ጎይታ እዩ እዚ ናይ ትንሳኤ حلف جيزة باستر قبلت ما حنا يرمسن نقمي ثلاث سنين هون حلف جيزة وين last week واسي لايف نيرة بوشتي مالتي عندي ناتي ثلاث خونات زياس دوك تقول الله واجن دابير عمل خمس جن نبتسم صوت تأتي دابير عمل خمس من عمل يكون لذيتي نايتن ساي توم كلتة ساي زبلنا رلو معلتي تاي كلتة ساي بحال حدا ساي يكون زلو توم تبلو قال يخم بچم مركزنيا
ማለት ትንቢት የልየን እዚህ ከም ትብሉ ዘለኹም ማለት እዩ እግዚአብሔር አምላክ ይመስገን መቼም ኣብ ታሪክ እንተዳ መሪምርና ናይዞም ግብፃውያን ካልኦት እንታን ግብፃውያን ታይገብሩ ነይሮም ነቲ ሰብ ምስ ሞተሲ ድሕሪ ሞት ትንሣኤ ኣሎ ኢሎም ስለዝኣምኑ ብቅዱ ይቅቡ እዮም ዝለኽይዎ ነይሮም እንታይ ኢሎም ስለዝኣምኑ ድሕሪ ሞትሲ ትንሣኤ ኣሎ ኢሎም ስለዝኣምኑ ከይምሽምሽ ብክንደይ ቀመማት እዮም ታሽሙ ዝከባኸቦ ማለት ብዙሓት እምነታት እውን ከምኡ ኣለው ድሕሪ ሞት እንታይ ኣሎ ትንሣኤ ኣሎ ኢሎም ዝኣምኑ ማለት እዩ ተንስኡ ከም መረጋገፂ ደው ዝበለ መራሒ ግን የብሎምን ማለሲ ናይ እምነቶም መራሒ ኮይነሲ ንሞት ተስዒሩ ዝተንስአ ምስክር ኮይኑ ዝተንስአ ግን የለን ብጀካ ኢየሱስ ክርስቶስ እግዚአብሔር አምላክ ይመስገን ኢየሱስ ክርስቶስ ስለምንታይና ክርስትና ጽውጽዋ አይኮንም ሪሊ ትናአምኖ ዘለና እምነሲ ሐቂ እዩ ክርስቶስ ንናትና እምነት መረጋገጽ ኮይልና እዩ እግዚአብሔር አምላክ ይመስገን ዳስ ዋይ ኮነና እናምኖ እንተ አንተ ዝበልኩም እዚ እንተ ኻምናሲ ትርጉመይ ምነበረን ነይሩ ኢየሱስ ክርስቶስ ተይተንስ ነይሩ በወንጌል እመን ኢልና መስከርና እውን ትርጉመይ ምነበረን ነይሩ ምክንያቱ ናይ እምነትና ሪዋርድ መጨረሻ እንታይ ስለ ዘሎ ክርስቶስ ከምቲ ንሞት ዒሩ ዝተንስአ እግዚአብሔር አምላክ ይመስገን እሶም አብያቤሎ ኣብ ሰማይ ኣብ የማን ግርማ አምላክ ኣሎ ንስኻትኩም ካበይ ትብልኩም ኣብኡ ተሰዊርኩም ኣለኩም ለን ዊደኖ ከመይኩም ዝኾነ ከመይ አይደኖ የሐራድ ይገርመኒ ግን ናይ እግዚአብሔር ቃል ከም ይዝብለና ንዑ ኻና አምኖ ማለት እግዚአብሔር አምላክ ይመስገን ስለዚህ ኢየሱስ ቶም ክልተ ትንሣኤ እግዚአብሔር አምላክ ይመስገን እንታዮም ተራይልና እቲ ሓደ ናይ ሞታት ትንሣኤ ኣሎ ዳሓን በትናህና ክጅምር ናይ ቅዱሳን ትንሣኤ እቲ ሓደ ኻና ምንታይ ናይ ሞታት ትንሣኤ ሕጂ ሞታት ኢሎም ዘሎ እንታዮም ነቶም ዝፍረዱ እዩ ነቲ ብጎይታ ዘይኮይኑ ሞታት ኢሎም ዘሎ እግዚአብሔር አምላክ ይመስገን ስለዚ እቶም ክልተ ትንሣኤ ሓደ ናይ ቅዱሳን ትንሣኤ ኣሎ ሓደ ኻና ምንታይ ናይ ሓጥኣን ትንሣኤ ኸ ኣሎ ናይ ሞታት ናይ ቅዱሳን ትንሣኤን ናይ ሓጥኣን ትንሣኤን እግዚአብሔር አምላክ ይመስገን ስለዚ ናይ ግዜ ፍልለይካ ኣለዎም መቸም ተሓናፊፅካ ተመሳሲልካ ግቦ ሂብካ ምትንሣእ ዝበሃል ነገር ብክርስቶስ መጀመርያ ተኣምን ኣለካ ብክርስቶስ መዝገብ ህይወትካ እቲ ስምካ ሰምንታይ እንታይ ክፅሓፍ ኣሎ ኣብ መዝገብ ህይወት ክፅሓፍ ኣሎ ስምካ ተዘይኮይነ ከምዛ ንኣሜሪካ ክትመፅእ ብሜክሲኮ ብ10 ሃገራት ገለገለም ኣደነ 12 ገለ ዝነገሩን ኣሎ 12 ሃገራት ዝወፅሑ ማለት ኣሜሪካ ንምእታው መንግስቲ ኣምላኽ ንምእታው ግን የማነ ትብል ፀጋመይ ትብል ላዕለይ ትብል ታሕተይ ትብል ክርስቶስ ወዲ ኣምላኽ እንተ ኣሜሪካ ቃልካስ ትቃልሳ እዩ ኣብ ኣፍካ ኣብ ቀረባኻ ምስኻ እዩ ዘሎ ስለዚ ክርስቶስ ጥራይ ብምእማን እዚ መጻኢኻ ውሑስ ይኸውን እግዚአብሔር አምላክ ይመስገን ኣብ ቀዳማይ ቆሮንጦስ ምዕራፍ 15:13 እንታይ ይብለና ቀዳማይ ቆሮንጦስ ምዕራፍ 15:13 ትንሣኤ ሙታን ዘይልቦ እንተኮይኑስ ክርስቶስ ድማ ኣይተንስአን እንታይ ኮይኑ ትንሣኤ ሙታን እንተደኣ ዘይሃልዩ ናይ ቅዱሳን ትንሣኤ እንተደኣ ዘይሃልዩ ማለት እዩ ናይ ሓጥኣን መንግደፍና ግዚኡ ናይ ቅዱሳን ትንሣኤ እንተደኣ ኮይኑ እንተደኣ ዘይሃልዩ ሲ እግዚአብሔር አምላክ ይመስገን ትንሣኤ ሙታን እንተደኣ ዘይኮይኑስ ክርስቶስ ድማ ኣይተንስአን ክርስቶስ ዘይተንስአ እንተኮይኑስ እምበኣርከ ስብከትና ከንቱ እዩ እምነትኩም እውን ከንቱ እዩ አምላክ ንክርስቶስ ኣተንሲዎ ኢልና ምስክርና ኢና እሞ ንክርስቶስ ዘይተንስኦ እንተኮይኑስ ሞታት እውን እንተዘይትንስኡስ ንሕና ሓሰውቲ ምስክር ኣምላኽ ኮይና ንርከብ ኣለና ብፍላይ ኣብ ቀዳማይ ተሰሎንቄ ምዕራፍ 4 ነታ ሞታት ኢልዋ ዘሎ በኣ ካብ 13 ክሳብ 15 ቢብና 3 ግዜ ዝደቅስ ኢልዋ ኣሎ ነቶም ብክርስቶስ ኣሚኖም ዝሞቱሲ ንኦም ሞታት ይርከቡ ኢልዎ ዘሎ እንታይ ዳ ዝደቀሱ እግዚአብሔር አምላክ ይመስገን እስኪ ናባና ኺድ ናብታ ናይ ቀዳማይ ተሰሎንቄ ምዕራፍ 4 እግዚአብሔር አምላክ ይመስገን ኣብ ተቐሳ 13 እንታይ ኢልዋ
جنا حواتي كم تم تسفى زي بلون كالوت من أنت خيتحازنوا بزعباتهم دقيسهم زلوا يوالا أبي عصرت ثلاثة مالتي أبي عصرت أربعة لما مالت يسوع كم زموتة كم تنسن أميننا تقولنا كم أول عملاقناتهم بيسوع تاجبروا زدك أسو كلا جزدك أتعيش ومات ثالثة كاني نحنا كسع مسعات كويتا بهوت نسأل حكاناتهم زدك أسو زبر عملاق مسكن سلزي بكريستوس زموتة تايو موت يكون مالتي كم أساس لما ناي حجي لكن نحن بجن مسحف قدساو جن تايز بلهم بكريستوس انت دع عارف حدا سمتايو زدك أسو تدادك إيش خانة يلا ماتي حنت جيت تقبري تنسي مالك جابر عمل خمس مسكين لذي أبي تصدق إيش الله يلوامش ماركوس عرف أربعة دك إيش هذا الليلو لا الأزار وين تايلو دك إيش يزل الليلو جابر عمل خمس مسكين سلز كتنسو سلز خانوكي جابر عمل خمس مسكين لذي نتم بكريستوس آمينهم أم مقابر زلون تايلوهم زلون عم زدك أسو مخنياتو زبارة بورولا معلتك تمسس لزخونه طيب انت تقول لا زبارة بورولا كريستوس دمص ود املاح السم الله ساعات كتمسس يعني زبر املاح مسكن لازم انت دعا كريستوس تنسى موتان تي كريستوس زي تنسى انت دعا كوينسي امنتنا سكنتي مالتي ግን كريستوس ስለስተንሰ نحنا ها زبر املاح مسكن بتاع ساعات كان تنسينا جي እቶም ትንሱ መጀመሪያ ቅዱሳን እዮም ብግዚያው እንታይ ኢና ንፋላለና ብሓንሳ ይኮና እንተስን አትሊስት ናይ 1000 ዓመት ፍልልና እንተው ሓደ ናይ ክንግፍ ፍልልና ማለት ንሕና ነቶም ብክርስቶስ ብህይወት ፀኒሕና ዘለና ወይ ከም ነቶም ዝደቀሱ ጎይታ ደቂሶም ዘሎ ኣቀዲምና ታገብር እዮም ክትንስዮም ብድሕሪኡ ናይ 1000 ዓመት መንግስቲ ክምስረት እዩ ማለት ሕጂ ስቲል እንታይ እዮም ለብቶም ብክርስቶስ ዝኣምኑ ከዓ ኣብ ትሕቲ መቃብር እዮም ዘለዉ ሽዑብ ታዲያ ኣብቲ ካልኣይ ትንሳኤ ንምንታይ እዮም ክትንስኡ ንሶም ንፍርዲ እዮም ክትንስኡ 1000 ዓመት ምስ ተፈፀመ ራእይ ምዕራፍ 20 ኣለና 1000 ዓመት ምስ ተፈፀመ ማለት እዩ ሕጂ እቶም ብክርስቶስ ዘይሞቱ ኩሎም እንታይ ክገብሩ እዮም ሽዑ ክትንስኡ እዮም ማለት ሽዑ ናብ ምንታይ እዮም ክትንስኡ ግን ናብ ናይ ዘለኣለማዊ ሞት እዮም ክትንስኡ ንፍርዲ እዮም ክትንስኡ ናይ ሓጥኣን ትንሳኤ ንሱ እግዚአብሔር አምላክ ይመስገን ስለዚህ ተመጀመሪያ أبتا قرنطس معرف حسيت حمشان ترى تمارسنا كل شيء بسرعة خمس خونة تزاري بقول كريستوس نايتهم زد بخور قوي تنسيه مش بمسعات وقعة ده نقبلنا إحنا خا هنتنسينا ويك أبي هو تصنع أزلو هو تصنع حيو جندو تم كريستوس موت قعان تقبلهم كدقسيهم سوري كتنسيهم مالتي معرف حسيت حمشته تقص إسرائيل ثلاثة انتهي لنا جنا خا نفسه كب انتهي له كب إسرائيل كل ترى كم ببيع كمتي كلاتهم بعدام زمتكم ودما كلاتهم بكريستوس هيوان كخونيهم جنا خا نفسه كب بسرعته كريستوس كم بخوري كريستوس كم انتهي كم بخوري مخالط كاتنسيهم ديوم ترى لكم قرأت بس يوم تنسيهم الأزار مش تنسيو مويتيو أبي تنسيه غير مويته جبر عمل خمس مسكين كريستوس كان بزي بس سجائي تنسيو تسوي بخور موتان كوين بخوري ناتنا بخوري تكوين تنسيو جبر عمل خمس مسكين كم تقولاتهم بعدام زمتكم ودما كلاتهم بكريستوس هيوان كخونيهم جنا خا نفسه كب بسرعته كريستوس كم بخوري دحارتهم ناي كريستوس زبلوها بمسعته جبر عمل خمس مسكين ስለዚህ ኢየሱስ ክርስቶስ ከም በخوري دحارك عيلوم نتم حطاني يكون صويهم زلو زيا نتم بدحريهم زلو نتم حطاني يكون صويهم دحارتهم ناي كريستوس زبلو خا انتي غبرهم بمصعاتو يم جابر املاح مسك ስለዚህ كل شيء بسرعاتو يو بل باغبابيو جابر املاح مسك بباغبابو ማለት جابر بسرعاتو ببغزيو ስለዚህ ናይተም ትንሱ አይነት ሰባት ፍልል የለው ናይ ጊዜ ፍልል ይካሉ جابر املاح مسك زبالكم مجمّر يبت قدّم أي تنسى تنسو تايم قدوساني رمز دقّس بكريستوس تنسو تنسيهم أبت خال أيجن تما بكريستوس يكونوا حاتاني وكتنسو سم كان فردي جبر عمل خمس مسكين نا أتلست ناي شح عمت فللي كم زلهم كا أبرا يوحنس ده كنا ببامو يوحنس مرة في إسراء كابسلة سخن بباي أتان شو عمت السعز في السماخة نما عمق دربيو دحري دقي من حزاب من أنت كيسحتم يلوون
ዓፅዩ ኣብ ልዕልዩ ሓተሞ ድሕዚን ቁርብ ግዜ ክፍታሕ ይግበዩ ዝፋናት ድማ ረእኩ ኣባታቶም ከዓ ተቐመጠ ፍርዲ እውን ተዋህቦም ነፍሳትቶም ምእንቲ ምስክር ኢየሱስ ምእንቲ ቃል ኣምላኽን ተሰየፉ ነቲ ኣራዊትን ንምስሉን ከዓ ዘይሰገዱ ማሕተም እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ረእኩ እዚኣቶም ህያዋን ክኾኑ እዮም እሞ ምስ ክርስቶስ ታገብርዮም 1000 ዓመት ክነግሱ እዮም ምስ ክርስቶስ ታገብርዮም 1000 ዓመት ክነግሱ እዮም እቶም እተን ምናልባት ናብ ካልእ ኸይድ 7 ዓመት መከራ ምቸሎ ሽዑ እቶም ኣይሁድ ብፍላይ ብዙሕ መከራ እዮም ክሓልፉ ሽዑ ስየፈሉ ሕጂ ንምስክር ነቲ ኣራዊት ምስሉ ዘይሰገዱ ናብታ 1000 ዓመት መንግስቲ ከኣትዉ እዮም እግዚአብሔር ኣምላኽ ይመስገን ነዚኦም ዝምስክረሎም ዘሎ ሕጂ እግዚአብሔር ኣምላኽ ይመስገን ኣብ ግንባሮም ወይስ ኣብ ማሕደም ንማሕተም እውን ኣብ ግንባሮም ንማሕተም ኣብተን ናይ 7 ዓመት ሽዑቲ ነቲ ኣራዊት ምስሉን ዘይሰገዱ ታገብርዮም ኣዳም ዘይተቐበሉ ድማ ረእኹ እዚኣቶም ህያዋን ኮኑ እሞ ምስ ክርስቶስ ታገብርዮም 1000 ዓመት ክነግሱ እዮም ገና እቶም ሓጣና ምንታይ እዮም ዘሎ ኣብ መቃብር እዮም ዘሎ እቶም ክርስቶስ ዘይደሓኑ ክርስቶስ ዘይተቐበሉ ኣብ መቃብር እዮም ዘለዉ ማለት እዩ እቶም ክርስቶስ ተቐበሎ ግን እንታይ ገይሮም ኣለዉ ተንስዮም ምስ ክርስቶስ 1000 ዓመት መንግስቲ ክነግሱ እዮም ማለት እቶም ዝተረፉ ሞታት ግና ኢሎም ርዮም እቶም ብክርስቶስ ዘይደሓኑ ማለት ብክርስቶስ ዝኣመኑ ሞታት 1000 ዓመት ክሳዕ ዝፍፀማ ህይወት ኣይረኸቡን እዚ እቲ ቀዳማይ ትንሳኤ ኢልዎ ኣሎ ኣስዋይ ቀዳማይ ትንሳኤን ካልኣይ ትንሳኤን ቀዳማይ ትንሳኤን እስከዚ ቀዳማይ ትንሳኤን ካልኣይ ትንሳኤን ስለዚ ብትሕዋስ ዝበሃል ነገር የለን ኣብዚ ዓለማዊ ነገር ከማን ዝኾነት ናይ ቤነፊት ካርድ ተልዩካሲ ዝያ ንኽስኻ ዝያዳ እንታይ ኣለካ ተቐመለካ ይኮነ እንዲ ዓለማዊ ነገር ከማን ኣይኮነ ናይ ኣምላኽ ነገር ማለት ኣብቲ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ ናይ ኣምላኽ ናይ ክርስቶስን ካህናት ክኾኑ ምስ እውን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ሲ ስልጣን ካልኣይ ሞት ኣይገብረሉ ኣብዚኣቶም ስልጣን የብሉ ስልጣን መን እዮም ዘለዉ ኣብቶም ደቂሶም ዘለዉ ድሓርካ ንፍርዲ ትንስኡ ግን እቲ ካልኣይ ሞቶም ኣብ ልዕሊኦም ኣሎ ኣባና ግን እቲ ካልኣይ ሞት ኣይገብርሉ ኣይሰርሕን እዩ እግዚአብሔር ኣምላኽ ይመስገን ስለዚ እቲ እግዚአብሔር ኣምላኽ ይመስገን እቲ ምንትንሳእና እቲኦም ንምንታይ ክትንስኡ ከለዉ እቲኦም ንፍርዲ ክትንስኡ ከለዉ ንሕና ግን ናብ ምንታይ ናብ ህይወትና ክንተንስእ እግዚአብሔር ኣምላኽ ይመስገን ኣብ ዮሐንስ ምዕራፍ 5:28 ዮሐንስ ምዕራፍ 5:28 ኣብ መቃብር ዘለዉ ኩላቶም ድምፂ ዘሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ትንሳኤ ህይወት ናይ ምንታይ ሰናይ ዝገበረ ናብ ትንሳኤ ህይወት ናይ ትንሳኤ ህይወት ሁሉ እኩይ ዝገበረ ከዓ ናብ ትንሳኤ ፍርዲ ክመፅእ እዮም እሞ በዚ ኣይትደነቁ ናይ ትንሳኤ ናይ ህያዋን ትንሳኤ ቀዳማይ ትንሳኤ ከዓ ናይ ህያዋን ትንሳኤ ማለት እዩ ኣብቲ ቀዳማይ ትንሳኤ ሓጥኣን የለውን ብክርስቶስ ዝኣመኑ ኣብቲ ቀዳማይ ትንሳኤ የለውን ኣብቲ ቀዳማይ ትንሳኤ ዘለዉ ንሕናን ብክርስቶስ ዝኣመነ ኩሉ እግዚአብሔር ኣምላኽ ይመስገን ኩሉ ኣብ ዓለም ዘላ ማሕበር ኣምላኽ ብክርስቶስ ዝኣመነት ኣብቲ ቀዳማይ ትንሳኤ እንታይ ኣለዎ ማለት እዩ ንህይወት እያ ክትንስእ ማለት እዩ እቲኦም ግን ምንታይ እዮም ክትንስኡ ንፍርዲ እዮም ክትንስኡ ንኹንነ እዮም ክትንስኡ ንዘለኣለማዊ ሞት እዮም ክትንስኡ ማለት እግዚአብሔር ኣምላኽ ይመስገን እንታይ ልበል ክብረና ኣምላኽ ይኹን ኣብ መቃብር ዘሎ ኩላቶም ድምፂ ዝሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ምንታይ ናብ ትንሳኤ ህይወት እኩይ ዝገበረ ከዓ ናብ ትንሳኤ ፍርዲ ክመፅእ እሞ በዚ ኣይትደነቁ ይብለና ኣሎ እግዚአብሔር ኣምላኽ ይመስገን ኣብ ሉቃስ ምዕራፍ 14 ኣብዚ ኢየሱስ ክርስቶስ ብምስላ እዩ ካብ ላዕሊ ጀሚሩ ክዛረበ ከሎ እግዚአብሔር ኣምላኽ ይመስገን ምስራሕ እንተገበርካ ድኻታት ቀራናታት ኣብ ሉቃስ ምዕራፍ 14 ካብ 13 ይጀምሮ ዘለኹ ምስራሕ እንተገበርካስ ድኻታትን ቆራያትን ሓንካታትን እውራትን ዳ እንታይ ገበር ፀውዕ ዝፈሪኻ የብሎምን እሞ ብፁዕ ክትከውን ኢኻ ብትንሳኤ ጻድቃን ታትገብርኻ ክትፍዶ ኢኻ ብምንታይ ተቀዳማይ ትንሳኤ ጻድቃን ይብሉ ናይ ህያዋን ናይ ትንሳኤ ህይወት ናይ ጻድቃን ትንሳኤ ነቲ ቀዳማይ ትንሳኤ እዚ እግዚአብሔር ኣምላኽ ይመስገን ኣደ ናይ ትንሳኤ ናይ ህያዋን ትንሳኤ ኢልዎ ናይ ጻድቃን ትንሳኤ ከዓ ኢልዎ ኣሎ ኣምላኽ ይመስገን ስለዚ ዝፈሪኻ የብሎምን እሞ ብምንታይ ክትፍዶ ኢኻ ግን
ብናይ ጻድቃን ትንሣኤ ትፍደየኻ ኢልዎ እግዚአብሔር አምላክ ይመስገን። ስለዚ ቀዳማይ ትንሣኤ ናይቶም ብክርስቶስ ዝኣመኑ ትንሣኤ እዩ። ክሳብ ሕጂ ይኮን ገና ብሕጂ ዝኸውን ኣይኮነኒ። ስለዚ ናይ መን እዮም? ናይቶም ብክርስቶስ ኣሚኖም ዝሞቱ ወይ ከዓ መጽሓፍ ቅዱስ ዝደቀሱ ዝብሎም ናቶም ትንሣኤ ማለት እዩ። እቲ ካልኣይ ትንሣኤ ግን ናይ ምንታይ እዩ? ናይቶም ብክርስቶስ ዘይኣምኑ ክርስቶስ ዘይተቐበሉ ንዓዳ ጎይታ በጃኻ ባ ጎይታ ተቐበል ጎይታ ባ ጌርካ አንግሶ ተቐበለባ ናይ ዘላለም ወሕስካ ኢልካ ኩሉ ግዜ ተዛረበ ዝነበረካ ሓውካ እሞን ብለይ ዝበለካ ኣብ ትንሣኤ ከማነሲ ናይ 1000 ዓመት ፍልይ ኣለካ ማለት እዩ። ንስኻ ንህይወት ቀዲምካ ክትንስእ ከለኻ ንሱ ግን ድሒሩ ንምንታይ ክትንስእ ማለት እዩ? ንፍርዲ ንሞት ንዘላለም ሞት ክትንስእ እግዚአብሔር አምላክ ይመስገን። ክብሪ ንኣምላኽ ይኹን። ስለዚ እቲ ቀዳማይ ትንሣኤ ናይ ቅዱሳን ትንሣኤ ናይ ንህይወት ምትንሳእ ኢልወሎ ተኻላይ ምትንሳእ ግን ምንታይ ኢልወሎ እግዚአብሔር አምላክ ይመስገን ንሞት ሕጂ ኣብዚ ሓደ ንህይወት ትንሣኤ ተራሊኻ ንፍርዲ ትንሣኤ ካ ኣሎ ማለት እዩ። ናይ መጀመርያ ትንሣኤ እንተራእይልዎ እግዚአብሔር አምላክ ይመስገን ዳሕረዋይ ትንሣኤ ካ ኣሎ ማለት እዩ። ዳሕረዋይ ትንሣኤ ካ ንመን እዩ? ነቶም ክርስቶስ ዘይኣምኑ። ናይ ጻድቃን ትንሣኤ እንተራሃልዩ ናይ ሓጣን ትንሣኤ ካ ኣለኹም ዝሕጅራ ናይ ማለት እዩ። ናይ ህያዋን ትንሣኤ እንተራሃልዩ ናይ ሙታይ ከሙታት ናይ ትንሣኤ ከሉ ናይ ሙታይ ትንሣኤ ኣሎ ማለት እዩ። ናይ ሙታት ትንሣኤ ካ ኣሎ ማለት እግዚአብሔር አምላክ ይመስገን። ሕጂ እዚ ናይ ትንሣኤ ስብከት ኩሉ ግዜ ክስበኽ ዝግባእ እዩ። ሕጂ ብዙሕ ግዜ ዋላ ፔንቴኮስታል ኮይኑ እንታይ ምስ ቀረበ እዩ ናይ ትንሣኤ ዝስበኽ እዞም ኣብ ከባቢና ዘለዉ ኣሕዋትና ዘብዕሉ በዓላት ምስ ቀረበ እዩ እንት ድፊት ካብ ደገ ድዩ ካብ ውሽጢ ኢልካ ሓድሓድ ግዜ ትጠራጠር ማለት እዩ። ማለት ካብ ውሽጢ ክኸውን ዝበለፀ እዩ ማለት ኩሉ ግዜ መንፈስ ኣምላኽ ደሪኹካ በዓላት ምስ ቀረበ ዘይኮነሲ እንታይና ኩሉ ግዜ ናይ ትንሣኤ ብዛዕባ ትንሣኤ ክስበኽ ብዛዕባ ትንሣኤ ክዝረብ ይግባእ እግዚአብሔር አምላክ ይመስገን። ስለምንታይ ድዩ እቲ ክርስትና ሲ እናደኸመ ዝኸይ ዘሎ ስለምንታይ ድመስልኩም? ትንሣኤ ኩሉ ግዜ ስለዚ ይስብኽ እዩ። እንታይ ኢና ንሰብኽ ግን ነገራት ኢና ንሰብኽ ኣይኮነ እንዲ ኣምርግፀኛ እንተዳ ዝኾነ ነገር ምሳሌ ፖስተር ዓብይ ጌርኩም እንተዳ ለጢፍኩም እዛ ቦታ መርገፂ ይብላ ኮንፈበል ይብላ ንምድራዊ ነገር ማለት እዩ። ሰማያዊ ነገር ግን እግዚአብሔር አምላክ ይመስገን ካብኡ ይበልፅ። ሕጂ ትንሣኤ ናይ ኢየሱስ ክርስቶስ ንሕናሲ ዝዓበየ ተስፋናሲ ንኽትንስ እዩ ኣይኮነ እንድዩ? ናይ ቅዱሳን ትንሣኤ ንፅበ ኣለና ክርስቶስ መፂኡ ክወስደና ምድራዊ ዘይኮነሲ ሰማያዊት ቤትና እናፍቐልና እግዚአብሔር አምላክ ይመስገን። ክርስቶስ ከዓ መፂኡ እንታይ እናገብርን ክጥርንፈና እግዚአብሔር አምላክ ይመስገን። ሕጂ እቲ ስብከትና ግን እንታይ ኮይኑ ምድራዊ ነገር ኮይኑ ምድራዊ ነገር ተላእ ኮይኑ ከዓ ምድራዊ ነገር ክትሓስብ ኣይኮነ እንዲ መቸም ሽሮ ተላበልያካ ሽሮ ክትሽት ስጋን ተላበልያካ ስጋኻ ማለት እግዚአብሔር አምላክ ይመስገን። ስለዚ ብዛዕባ ትንሣኤ እንተደኣ ኩሉ ግዜ ብዝተኣከብካዮ መንገዲ ኣጋጣሚ ተጠቂምካ እንተደኣ ዘይስበኽ ዘይትመሃርን ኮይንካ እንታይ ካ ተጉስዕ ምድራዊ ነገር ካ ተጉስዕ ማለት እዩ። ምድራዊ ነገር ካ ክትሓስብ ማለት እዩ። ምድራዊ ነገር ከዓኒ ወላ ሓንቲ ይገብረልካን ማለት ኣይገብረልካን ማለት ዘይኮንኩም ነገር መጀመርያ ግን ክቅድም ዘለዎ ኩሉ ግዜ ብዛዕባ ትንሣኤ ብዛዕባ ክርስቶስ ከም ዝተንስአ ንሕና እውን ከም ዝትንስእ ከምቲ ንሱ ንኽቡር ስግኡ ፊልጵስ ምዕራፍ 3 ፊልጵ ምዕራፍ 3 ንሕና ሲ ኣብ ምንታይ ኢልና ኣሎ ናይ እግዚአብሔር ቃል ናይ ላዕሊ ኣብ ሃገርናስ ኣብ ሰማያት ኣሎ ካብ እውን መድሓኒና ንሱ ጎይታና ኢየሱስ ክርስቶስ ንፅበ ኣለና ንሱ በቲ ኩሉ እንታይ ግበር ከሉ ንኩሉ ክመልከሉ ዝኽእል ሓይሉ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጠ እዩ። ዝዓበየ ናይ ክርስቲያን ተስፋ እዚኣ ናተይ እናታትኩም ዝዓበየ ተስፋ እንታይ ምስልኩም እግዚአብሔር አምላክ ይመስገን። እዚ መመላእታ ናይ ምድራዊ ነገር ዘይኮነ ንሱ ሰከንዳሪ እዩ ካልኣዊ እዩ ንሱ
ኣምላኽሲ ከም ዘለየና ፈሊጡ መሳለጥ ዝሃበና እዩ እቲ ዝዓበየ ናይ ክርስቲያን ተስፋ ግን እግዚኣብሔር ኣምላኽ መስገን ከምቲ ስጋ ክርስቶስ መሲልዎ ዘሎ ሓንሳዕ ምን ሓዋርን ብዘይ መውስ ተንሰ ንሓይሉ መስዒሩ ዝተእሰ ክርስቶስ ወዲ ኣምላኽ እግዚኣብሔር ኣምላኽ መስገን ነቲ ክቡር ስጉኡሲ ንዓና ከዓ ንዓና እንታይ ግብሩ እዩ ንዑ ከምስሎ እዩ ተዘይኮነ ተስፋና ኣብዚ ምድሪ እንተደኣ ኮይኑ ወላ ሓንቲ ትርጉም የብሉ እንታይ ግድስና ምትእኸብ እንታይ ግድስና ክርስቶስ ጎይታ እዩ ምባል እንታይ ግድስና ክርስቶስ ደሓን ምባል እንታይ ግድስና ላዕልን ታሕቲ ምባል ድኻም ፍረ እንተደኣ ዘይብሉ ትርጉም የብሉ ፍረ ስለ ዘለዎ ኣብ ውሽጢና ከዓ መንፈስ ቅዱስ ስለ ዝምስክረልና እግዚኣብሔር ኣምላኽ መስገን ናይ እግዚኣብሔር ኣምላኽ መንፈስ ኣብ ውሽጢና ኮይዱ ስለ ዝምስክረልና ግን ኩሉ ግዜ እግዚኣብሔር ኣምላኽ መስገን እንታይ ንገብር ብክርስቶስ ዳዕድሓን ብክርስቶስ እንታይ ስለ ዘሎ በታ ዳሕረወይቲ ግዜ እንታይ ኣሎ ናይ ጻድቃን ትንሣኤ ስለ ዘሎ ክርስቶስ እግዚኣብሔር ኣምላኽ መስገን ነቲ ክቡር ስጉኡ መታን ክንመስል ስለ ዘምስለና ክርስቶስ እግዚኣብሔር ኣምላኽ መስገን ኢልና እንዛረብ ማለት እግዚኣብሔር ኣምላኽ መስገን ስለዚ እዚ ናይ ትንሣኤ ብፍላይ ናይ ጻድቃን ትንሣኤ ናይ ክርስቶስ ትንሣኤ ብፍላይ መጀመርያ ናይ ክርስቶስ ትንሣኤ ናይ ክርስቶስ ስለ ዝተሰብ ኮነ ሓይና ትንሣኤ ክርስቶስ ስለ ዝተሰብ ኮነ ከምቲ ኣንተ ዝበልና ምዕራፍ 15 ቀዳማይ ቆሮንጦስ ረኣናዩ ዘይተንስእ እንተደኣ ኮይኑሲ ትርጉም የብሉን ሃዋርያት ከዓ እዛ ኩላ ተሳሊዶም ዝነበረት ናይ መሲልኩም እዚ ኩሉ ካብቲ ሓንቲ ዓዲ ይኹድ ናብቲ ሓንቲ ዓዲ ይኹድ ናብቲ መፅዎም የሳጎም መን ከዓ እኮ የሳጎም ነይሩ ካብ ዝገርመኩም ኣይሁድ እቶም ኣሕዋቶም እዚ ናብቲ ከምኡ ዝብል ትፅሑፍ ናብቲ ሓደ ዓዲ ይኸዱ ናብኡ ከዓ ይከታተልዎም ማለት እንታይ ስለ ዝሰብኹም ኣይሁድ ብዛዕባ ዝሞተ ሰብኣይ ዝብልዎ እንታይ ዝብልዎ ብዛዕባ ዝሞተ ሰብኣይ ዝብልዎ እግዚኣብሔር ኣምላኽ ሃዋርያት እንታይ ንስኻትኩም ዝሰቐልኩሞ ክርስቶስ ወዲ ኣምላኽ ሓይሊ ሞትክን ኣፅኒዑ ክሕዞ ዘይከኣለ ዝተሰቕለ ክርስቶስ ኢና ንሰብክልኩም ዘሎ ኢሉ ስለዚ ስብከት ናይ ሃዋርያት ኩሉ ግዜ እንታይ ነይሩ መስልኩም ናይ ክርስቶስ እንታይ ትንሣኤ ነብሰረኩም ኣለና ኢየሱስ ክርስቶስ ጎይታ እዩ ሳስዋይኩ እዩ ኣብቲ ግዜ እቲ ክርስትናሲ ሓያል ዝነበረ እቶም ክርስትያናሲ ሓያላት ዝነበሩ ማንም እኳ ደፊሩ ክሕወሶም ዘይክእል ዝነበረ እግዚኣብሔር ኣምላኽ መስገን ስለዚ እዚ ናይ ትንሣኤ ስብከት ናይ ክርስቶስ ትንሣኤ ናይ ጻድቃን ትንሣኤ እዚ ዝዓበየ ናይ ክርስትያን ተስፋ ስለ ዝኾነ ኩሉ ግዜ ክንሰብኮ ኩሉ ግዜ ክንዛረቦ እግዚኣብሔር ይርዳእና መች ማለት ቀሊል ኣይኮነን ኣብቲ ከባቢኻ ዝደረኻካ ዝኸባቢኻ ዝፀልወካ ቀሊል ኣይኮነን ግን እግዚኣብሔር ኣምላኽ መስገን ኩሉ ግዜ ናይ ኢየሱስ ክርስቶስ ትንሣኤ ክርስቶስ ከም ዝተንስአ ኣብ የማን ግርማ ኣምላኽ ከም ዝተቐመጠ ዳሕራይ እውን ክወስድና ከም ዝምለስ ዳሕራይ እውን ክወስድና ጥራይ ዘይኮነሲ ከምዚ ሕጂ ዝብስብስ ዘሎ ስጋ ከምዚ ሕጂ ዝኣርግ ዘሎ ከምዚ ሕጂ ካብ ግዜ ናብ ግዜ መቸም ማይሌጅካ እናኸይደ ክኸድ ከሎ ሕማምካ እናተወሰኸ እዩ ዝኸይድ ኣይኮነን ዲ ከምዛ ዝኣረገት መኪናሲ ንኣረገት ትኸይድ ከላ እናተበለሸ ትኸይድ ኣይኮነን ዲ ዕድመና ኸ ከምኡ እዩ ማይሌጅና እንዳወሰኸ ይኸይድ ከሎ ዕድመና እንዳወሰኸ ይኸይድ ከሎ ሕማምካ እናተወሰኸ ይኸይድ ኣብኣ ግን ሕማም ኮነ ድኻም ኮነ ምእራግ ኮነ ዘይብላ ኢየሱስ ክርስቶስ ጎይታ እዩ ኣበይ ኣብታ ሰማያዊት ቤትና ኣብታ ክርስቶስ ዝሰርሐ እያ ምድራዊት ዘይኮነሲ ሰማያዊት ኣብኡ መቸም ከምዛ ሕጂ ሰንበት ንብል ዘለና ንሕና እኳ በዓል ኣነን ኣብዒልና ንፈልጥና በርዝደይ ማለት እዩ ኣብኣ በርዝደይ በዓል የለን ግዜ ምክንያት ግዜ የለን ኣብኡ ኣብዚ እኮ ግዜ ስለ ዘለና ዓመት ኣኺሉ ኢልና ሲ ነቲ ግዜ ተፀቢና ነብዕሎ ማለት እዩ ሕጂ ግዜ ናይ ፍጥረት ውፅኢት ስለ ዝኾነ ኣብኡ ግን ግዜ ዝበሃል ነገር የለን ኩልና እንታይ ኢና ንገብር ንኣምላኽና ወርሽብ እናገበርና ንነብር እግዚኣብሔር ናይ ኢየሱስ ክርስቶስ ጎይታ እዩ ስለዚ እቲ እንታይ ሽሙ ፓራፍሬዝ ወይ ከዓ ንምጥቕላል እቲ ሓሳበይ ንምንታይ ምትንሳእ ንህይወት ምትንሳእ መን ንሕና ንፍርዲ ምትንሳእ ከዓ ኣሎ መን ሓጥኣን ብክርስቶስ ዘይኣመኑ ንምንታይ ክትንስኦም ንሶም ንፍርዲ እዮም ዝትንስኡ እግዚኣብሔር ኣምላኽ መስገን ዘለኣለማዊ እቲ ካልኣይ ሞት ሲ ኣበይ ይሰርሕ ኣብኣቶም ይሰርሕ ኣባይ ግን ኣባይና ባኻትኩም እንታይ ይገብር እዩ ኣይሰርሕን እግዚኣብሔር ኣምላኽ መስገን ሕጂ ሓደ በቶም ዝትንሱ ዓይነት ኳሊቲ ናይቶም ሰባት ወይ ዓይነት ናይቶም ሰባት ፍልል የለው ካልኣይ ከዓኒ ብግዜ እውን ፍልል የለው ንሕና ቀዲምና ክንትንስእ ከለና ንሶም ከዓ እንታይ ይገብሩ እዮም ኣትሊት ድሕሪ 1000 ዓመት እዮም ክትንስኡ ማለት እዩ
ቀዳማይ ትንሱ ጻድቃን ክኾን ከሎ ካልኦት ካን ትንሱ እንታይ እዮም እቶም ካልኦት ትንሱ ንምንታይ ትንሱ ንፍቶም ድንፍርድ ትንሱ ሲ ንሳቶም ከዓ ሓጣን እዮም ጀብራ ብላም መስግን ለዚ ስለምንታይ እዩ ከምታ አንተ በዝበልኮ እቲ ናይ ኢየሱስ ክርስቶስ ትንሳኤ ኩሉ ግዜ ስለዘይ ይስበኽ ህይወትና ካንታይ ኣብ ፊልጵ ምዕራፍ ኣብታ አንተ ኣብ ልዕሊ አንተ ኢላ መስልኩም ኣብ ልዕሊ ኣብታ ናይ ምዕራፍ 3 ከምቲ ብዛዕባኦም ካብ 18 ታይ ከምቲ ብዛዕባኦም ብዙሕ ሳዕ ዝብለኩም ሕጂ እውን እናበኹ እብል ኣለኹ ብዙሓት እዚ ጸላእቲ መስቀል ክርስቶስ ኮይኖም ይመላለሱ እዮም መወዳእታኦም ጥፍኣት እዩ ኣምላኾም ከብዶም እዩ ክብረቶም እውን ኣምነብሮም እዩ ሓሳቦም ከዓ ናይ ምድሪ ኢሉን ንመን ነቶም ጸላእቲ መስቀል ጀብራ ኣምላኽ መስገን ድሓር ንዖም እንታይ ገይሮም መወዳእታኦም ብሲ ጥፍኣት ይልዎ ኣሎ ኣምላኾም ነቶም ኣምላኾም ከብዶም ነቶም ብትዕብ ላዕለ ተዝሪቦም ዘሎ ነቶም ጸላእቲ መስቀል እንታይ ኢሎም ኣሎ ኣምላኾም ከብዶም ክብረቶም ኣምነብሮም እዩ ሓሳቦም ከዓ ናይ ምንታይ እዩ ናይ ምድሪ እዩ ሽዑ ናባና መፂ ሽዑ ናግና ኢሉ ሽዑ ሳቶም ከምዚኦም ንሕና ግና እንታይ ኢና ሃገርናስ ኣብ ሰማያት ኢሉ ሽዑ ካብኣኻ እንታይ ንገብር እንታይ ንፅበለና ካብኣኻ መድሓኒ ኢየሱስ ክርስቶስ ንፅበለና እሱ ምስ መፅኻ ነቲ ክቡር ስጉ ከምታን ከምስሉኻ ንፈልጥ ኢና ኢሉና እግዚኣብሔር ቃል እግዚኣብሔር ኣምላኽ ይመስገን ስለዚ እዚ ናይ ትንሳኤ እዚ ክልተ ትንሳኤ ዝበልኩም ኩሉ ግዜ ክነሰላሰሎም ብፍላይ ናትና ትንሳኤ ማለት ናይ ቅዱሳን ትንሳኤ ኩሉ ግዜ ክንሓስቦ ይርዳእና እግዚኣብሔር ኣምላኽ ይመስገን ካልኣይ ድማ ኣብ ስለምንታይ እዩ እቲ ሮሜ ምዕራፍ 8 ነቶም ስጋውያን ግን ባብልዎ ስጋውያን ዘብሉ ግና ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ ኢሉ እግዚኣብሔር ኣምላኽ ይመስገን ነቶም ስጋውያን እንታይ ይብሉ ናይ ስጋ እዮም ዝሓስቡ እቶም ስጋውያን ናይ ስጋ እዮም ዝሓስቡ እቶም መንፈሳውያን ግና ኢሉ እግዚኣብሔር ኣምላኽ ይመስገን ናይ መንፈስ እዮም ዝሓስቡ ስለዚ ናይ ስጋዊ ሓሳብ ኩሉ ነገር ማለት ብስጋ ንሓስቡ ኩሉ ነገር ሲ ምድራዊ ሓሳብ እዩ እቶም ናይ መንፈስ ግና ኢሉ እግዚኣብሔር ኣምላኽ ይመስገን መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ኣብ ስጋ ምስ ኣምላኽ ጽሊ እቲ ሓሳብ ስጋ ምስ ኣምላኽ ጽሊ ምዃኑ እቲ ሕጊ ኣምላኽ ኣይግዞን ኣይኮነሉን ድማ እዩ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እግዚኣብሔር ኣምላኽ ይመስገን እቲ ሓሳብ እንታይ እቲ ሓሳብ መንፈስ ግና ህይወትን ሰላም እዩ እቶም ብስጋ ዘብሉ ንኣምላኽ ከስምርዎ ኣይኮነሎም እዩ ስለዚ ሓሳብ መንፈስ ናይ ክርስቶስ ናይ ትንሳኤ መንፈስ ትራ ኩሉ ግዜ ንሓስቦ ነሰላሰሎ ንስብኮን ኮይና ህይወትና ብኸም መጠን ካታገብር ክትዕይ እዩ ማለት እዩ ክልወጥ እዩ ማለት እዩ ምድራዊ ነገር ትራ ዝሓስብ ኮይና ግን እግዚአብሔር አምላክ ይመስገን እቲ ምድራዊ ነገር ተራ ንሓስብ ኮይና ግን ምድራዊ ኢና ንኸውን መንፈሳዊ ተራ መንፈስ ንሓስብ ተራ ኮይና መንፈሳዊ ንኸውን እግዚአብሔር አምላክ ይመስገን ሕጂ እቲ ኦኬ ካለ حسب اوكي ስለዚህ ንህይወት ትንሳኤ ንፍርድ ትንሳኤ ናይ መጀመርያ ትንሳኤ ናይ ዳሕርዋይ ትንሳኤ ናይ ጻድቃን ትንሳኤ ናይ ሓጣን ትንሳኤ ናይ ህይወት ትንሳኤ ናይ ምንታይ ናይ ሙታን ትንሳኤ እግዚአብሔር አምላክ ይመስገን ስለዚህ ንሕና እቶም ብህይወት ዘላ እቶም ዝደቂሶም ዘለው ንምንታይ ንኽንትስእ ንህይወት ንኽንትስእ ናይ ዘለዓለም ህይወት ንኽንትስእ እግዚአብሔር አምላክ ይመስገን ንሽሕ ዓመት መንግስቲ ንኽንትስእ እቶም ዝደቀሱ ግን እቶም ሓጣን ግን ንምንታይ ክትስኡ ንፍርዲ ንሞት ንኽትኻልኣይ ሞት ማለት እዩ እዮም ክትንስኡ እግዚአብሔር አምላክ ይመስገን ስለዚ ብናይ ትንሳኤ ሓሳብ ብናይ ትንሳኤ መንፈስ ብናይ ጻድቃን ትንሳኤ ክርስቶስ ከም ተንስአ ክርስቶስ ብኹርት ስጉዕ ብኹር ሞታት ኮይኑ ከም ተንስአ ኩሉ ግዜ ክንሓስብ ክነሰላስል እግዚአብሔር አምላክ ይመስገን አምላክ ይርዳእና ንጽልና ሃሌሉያ
ኢየሱስ ክርስቶስ መጽኡ ከም ዝወስደና ኢየሱስ ክርስቶስ بخوري كوينو خمس تنسى بخوري موتات كوينو خمس تنسى جابر عمله مسكن كريستوس ثلاث تنسى ناك جابر عمله مسكن نحنا دما بتحروتي دح ساعات مس كريستوس جابر عمله مسكن ننبر كريستوس سالا بخوري موتات كوينو تنسى ناك جابر عمله مسكن اتخلى موت ابانا دي يسرح كريستوس ثلاث تنسينا جزاوي عمله مسكن حتى عن حتى أتبنا جابر عمله مسكن زي ملخ زي عي جابر عمله مسكن ኢየሱስ ክርስቶስ የተንሰን ተላኮንሲ እምነት ራስ ይቆንቲሉ እታ ተስፋውን ትርጉም አይመናሃለው አኔሩ ኢየሱስ ክርስቶስ ሰላስ ተንሰ ኢየሱስ ክርስቶስ ተንሲው አብየመና ስለተቀመጠ በኹቡር ነገር ስለተንሰ በዘይ መው ስለተንሰ እግዚአብሔር አምላክ ይመስገን ንሕና ድማ ነትኹቡር ስጉ ክንመስልና ኢየሱስ ክርስቶስ ጎይታ እዩ ሃሌሉያ ሃሌሉያ ናይ ቅድሳኑ ዕረፍቲ ናይ ቅድሳኑ ምጽልና ናይ ቅድሳኑ ሃረርታ ምላት ከረክብዮ ሃሌሉያ ናይ ቅድሳኑ ዕረፍቲ ናይ ቅድሳኑ ምጽልና ናይ ቅድሳኑ ሃረርታ ملات كركبيو هاليلويا كملسيو كنتقينا كملسيو بتعدلنا اللو بسمايات كوستنا كملسيو كنتقينا كملسيو بتعدلنا اللو بسمايات كوستنا كملسيو كنتقينا كملسيو بتعدلنا اللو بسمايات كوستنا كملسيو كنتقينا كملسيو بتعدلنا اللو بسمايات كوسدنا كملسيو ኢየሱስ ክምለስዩ ኢየሱስ ክርስቶስ ክምለስዩ ክወስደና ክምለስዩ ክንጠቂና እግዚአብሔር አምላክ ይመስገን ከምቶም ተስፋ ዘይብሉሎም አይኮናን እግዚአብሔር አምላክ ይመስገን ነደንግጽ نحن ندنجز አይኮና እግዚአብሔር አምላክ ይመስገን ምስ ክርስቶስ ሺህ ዓመት ነግስና እግዚአብሔር አምላክ ይመስገን نحن هيوتنا كنتسن نفرد يكوننا كنتسن نحن نموت يكوننا كنتسن هيوت كا كنتسن تم بكريستوس زي امنو بكريستوس زموتو السوم يوم نفرد استنسو نكوننا زي كل دونك خاتسي خاص نكوننا متنسى نفرد متنسى انا النسخاتهم من እግዚአብሔር አምላክ ይመስገን ካብ كل زبلጽ ተስፋ አለና ክርስቶስ ዘሰራሕያ ክርስቶስ ዝደኳንያ ሰማያዊት ቤትና እግዚአብሔር አምላክ ይመስገን ንዓና እናፍቅ ንዓና እንደልግዘ ንዓና ነታ ሰማያዊት ቤት መቅደስ ነታ ስፍራ ከዳልወልኩም ይኸይድ ኣለኹ ዝበለና ቤትና እግዚአብሔር አምላክ ይመስገን ኣነ እንተ ኸድኩስኩም ይሓሸ ኣነ እንተ ኸድኩ ይሓሸኩም ኣነ እንተ ኸድኩ ዝበለጸ ነገር ኣነ እንተ ኸድኩ ዝሓሸ ነገር ምክንያቱ ቤት መታን ከዳልወልኩም ስፍራ መታን ከዳልወልኩም ሰማያዊ ስፍራ እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጎይታን አምላክ ነው ስለዚህ ሎምዞም ክልተ ተንሳኤ ተመሄርናልና እግዚአብሔር አምላክ ይመስገን ንሕና ነትናይ ጻድቃን ተንሳኤ ነትናይ ህይወት ተንሳኤ ንዑና ናፍቆ ንዑና እንደልዮ እግዚአብሔር አምላክ ይመስገን ኦ ኢየሱስ
እግዚአብሔር አምላኽና ብጎይታና መድኃኒና በኢየሱስ ክርስቶስ ነመስግነካልና እግዚአብሔር ነቲ ክቡር ስጋኻ ክንመስል እግዚአብሔር ብናይ ትንሣኤ ሓይሊ በታ መጨረሻ ጊዜ ስለንትስእ እግዚአብሔር 1000 ዓመት ምስኻ ስለንነግስ እግዚአብሔር አምላኽ ከመይ ዝበለ ብሉጽ ነገር ካዳሊኻልና ከመይ ዝበለ ክቡር ነገር ካዳሊኻልና እግዚአብሔር ብኡ ደስ ይብልና ለሞ ስምካ ይባረኽ እግዚአብሔር አምላኽና ሰማያዊ ነገር ክናፈቅ እግዚአብሔር ትንሣኤኻ ኩሉ ጊዜ ከነስተንትን እግዚአብሔር ናይ ክርስቶስ ትንሣኤ ኩሉ ጊዜ ክንሓስብ መታን ክንክእል አምላኺ መንፈስ ቅዱስ ክድረኸና ይጽልይ ኣለኹ በኢየሱስ ክርስቶስ ስም ነገራት ከንቕ ዝኽእል ሓይሊ ናይ ትንሣኤ እሞ ምድራዊ ነገር ከንቕ ዝኽእል ሓይሊ ናይ ትንሣኤ እሞ እግዚአብሔር ነቲ ክርስቶስ ትንሣኤ ኩሉ ጊዜ ከነስተንትኖ እግዚአብሔር ክንሓስቦ ክንነብሮ ድማ እግዚአብሔር ክትርእየና ይጽልይ ኣለኹ ወይታይን አምላኺን ንዑ ንኸይንሓስብ ዝኽልክለና ዘበለ ኩሉ ምድራዊ ነገር እግዚአብሔር ነቲ ዝበለጸ ነገር ከይንርኢ ናብዓኻ ጥራይ ከይንጥምት እግዚአብሔር ናብ ክርስቶስ ጥራይ ከይንጥምት ዝገብረና ዘበለ ኩሉ ምድራዊ ነገር ግን እግዚአብሔር በኢየሱስ ክርስቶስን አምላኺ ከንቱ ክትገብሮ ይጽልይ ኣለኹ ቃልካ ግን ብናይ መንፈስ ሓይሊ ብናይ ትንሣኤ ሓይሊ ኩሉ ጊዜ ክንመላእ ብሽም ኢየሱስ ክርስቶስን ክትርእየና ይጽልይ ኣለኹ ወይታይን አምላኺን በኢየሱስ ክርስቶስ ብዘይ ተስፋ ምቁራጽ ድማ አምላኺ ኩሉ ጊዜ በታዳሕራዊ ትንሣኤ ከም ዘሎ አሚንና ብጎይታ በኢየሱስ ክርስቶስ በዚ ተመሊእና ኩሉ ጊዜ ክንመላለስ ክትርእየና ይጽልይ ኣለኹ ወይታይን አምላኺን እተክሳብ መጨረሻ ዓለም ምሳኹ ኣለኹ ዝበለ ክሳብ መወዳእታ ዓለም ምሳኻትኩም ኣለኹ ዝበለ ጎይታ መንፈስ ቅዱስ ድማ ንዓኻ ክኽብር ዝመጸና እግዚአብሔር መጸናንዒና ደረኺና ናብ ብዘሎ ሓቂ ዝመርሐና ናይ ዝሓለፈ ዘዘክረና እግዚአብሔር ብሽም ኢየሱስ ክርስቶስ ለና ኩሉ ጊዜ ዝቃትት መንፈስ ኩሉ ጊዜ ውሽጥና ድርኺ ይጽልይ ኣለኹ ብጎይታ መድኃኒና በኢየሱስ ክርስቶስ በመንፈስ ኩሉ ጊዜ ሃልሃል ክንብል በመንፈስ ኩሉ ጊዜ ክንቃጻጸል መታን ክንክእል እግዚአብሔር አምላኺ ብሽም ኢየሱስ ክርስቶስ ስምርደና እግዚአብሔር አምላኽ በዚ ነገር እዚ ስለ ዝመሃርካና ትንሣኤ ከም ዘለውን እግዚአብሔር ስለ ዝዘኻኸርካና በመድኃኒና በኢየሱስ ክርስቶስ ነመስግነካ ክብረ ዘበለ ኩሉ ንዓኻ ይኹን በኢየሱስ ክርስቶስ አሜን